ዘለኹም ኣያታተይ፣ ኣዴታተይ፣ ኣሕዋተይ፣ መሓዙተይ እንኳዕ ብሰላም መጻኹም። ኣብ ዘለኹሞ ሰላም ክትህሉ ይምነየልኩም። ቀጺለ ንፍናን ብልቢ ከመስግኖም ይደሊ። እዚ ኩሉ ትገብርዎ ዘለኹም ኣበርክቶ ኣብዚ ሕብረተሰብ ናይ ብሓቂ ክብሪ ይግባኣኩም እዩ። ሓደ መዓልቲ ከዓ ጻማኹም ክትሓፍሱ ምዃንኩም ርዳእኒ እዩ። ደጊመ መልማት ሓፍተይ ስለቲ ነዚ ዓቢ ዕድመ ዘቕረብክለይ ናይ ብሓቂ ኣመስግነኪ። ምስቲ ምቕሉል ዝገበርናዮ ርክብ፣ ዝሃብክኒ ማዕዳ፣ ዝሃብክኒ ምትብባዕ ናይ ብሓቂ ደስ እንዳበለኒ እየ ተቐቢለዮ። ስመይ ተኽሊት ተስፋይ ቲከ ይበሃል። ኣብ ሊድስ እየ ዝቕመጥ። እቲ ሓፂር ሌላ ዝመስል መስለኒ። ናይ ሎም መዓልቲ መደብ The Art of Communication እዩ ዝብል። ሰናይ ዝኾነ ነጥቢ ዘለዎ ምሸት ክነምሲ ተስፋ ገብር። እቲ ዘለና ኮንተንት ምናልባት ዝያዳ ከይትብለኩም እና ከም ንፈልጦ እቲ ኣርት ኦፍ ኮሙኒኬሽን ዝበሃል ኣዝዩ ገፊሕ ዓውዲ እዩ። ሎም መዓልቲ ክንትንክፎ ኢና ንኽእል እምበር ኣብ ውሽጢ ክንኣቱ ግዜ ዝኣኽለና ኮይኑ ኣይስምዓንን። ስለዚ ሎም መዓልቲ እቲ ንሪኦ ነጥብታት መጀመርያ ዋትስ ኮሙኒኬሽን ክንርኢ ኢና፣ ኮሙኒኬሽን ፕሮሰስ ክንርኢ ኢና፣ ኢምፖርታንስ ኦፍ ኢፌክቲቭ ኮሙኒኬሽን፣ ሲክስ ኮር ኦፍ ኤለመንት ኦፍ ኮሙኒኬሽን፣ ኢንተርፐርሰናል ኮሙኒኬሽን ከም ሜይን ፖይንት ናይ ሎም መዓልቲ እዛ ኢንተርፐርሰናል ኮሙኒኬሽን ክንገብራ ኢና። ኣክቲቭ ቨርስስ ፓሲቭ ሊስኒንግ ክንርኢ ኢና። ኢሞሽናል ኢንተሊጀንስ ኤንድ ኤምፓቲ፣ then ፓብሊክ ስፒኪንግ ክንርኢ ኢና። ኣብ VM ወይ ከዓ ቮካል ማስተሪንግ ክንርኢ ኢና። ኣብ ድሓር ከዓ ስቶሪቴሊንግ፣ ሓፃር ስቶሪቴሊንግ ኣላትና። ኣብ መወዳእታ ናይ Q&A ክህልወና እዩ። ኮሽን፣ ሕቶን መልስን ክህልወና እዩ ማለት እዩ። The art of communication. ያ፣ ከምዚ ንሪኦ ዘለና ውራይ ኢለ ኣለኹ፣ ኣካላዊ ጥዕና ኢለ ኣለኹ፣ ኣዘራርባና ኢለ ኣለኹ። መብዛሕትና ከም እንፈልጦ ናብ ውራይ ክንከይድ ከለና እንገብሮ ነገር ኣሎ። ናብ ውራይ ክንከይድ ከለና ግዳማዊ ጽባቐና ብምሉኡ ማራኺ ዝኾነ ነገር ጌርና ኢና ንኸይድ። ኣየናይ ጫማ፣ መሰናይ ስረ፣ ኣየናይ ጃኬት፣ መሰናይ ካምሻ፣ ኣየነይቲ ጨና፣ ነየናይ ቦታ፣ ነየናይ ግዜ ከይተረፈ መሪፅና ኢና ንኸይድ። ደቂ ኣንስትዮ ከዓ ኣየናይ ቁናኖ፣ ናብ ኣየናይ ውራይ፣ ሜክኣፕ፣ ካልእን ካልእን ኩሉ ኣዳልየን ዙርየንን ካልእን ካልእን ነቲ ውራይ ንምምዕራግ እቲ ኩሉ ኣሎ ዝበሃል ነገራት ተዳልየን ይኸዳ። ኣብ ኣካላዊ ጥዕናና እውን ኤክሰርሳይዝ ንገብር፣ ገሌና ዎክ ንገብር፣ ጂም ንገብር፣ ሄልዲ ፉድ ንምገብ፣ ካልእን ካልእን ብዙሕ ዝተፈላለዩ ነገራት ንገብር ኢና። ሓደን ኣገዳሲ ነገርን ግን ዝተርፈና ኣሎ። ንሱ እንታይ እዩ? ኮሙኒኬሽን ወይ ከዓ ኣዘራርባና። መብዛሕትና ንድምፅና እንፈልጦ ሰባት ክንደይ ኢና? ወይ ከዓ ቮይስ ሪከርድ መሰጅ ክንሰድድ ሓሲብና ንዕኡ ደምሲስና ብቴክስት መሰጅ እነዕልል ሰባት ክንደይ ኢና? ምክንያቱ እቲ ድምፅና ደጊምና ምስ ሰማዕናዮ ንፀልኦ፣ ወይ እውን እቲ ነውፅኦ ዘለና መልእኽቲ ብቮይስ ክኸይድ ከሎ ደስታ ኣይፈጥረልናን። ስለዚ ንድምስሶ። እቲ ናትና ድምፂ እንብሎ እንድሕር ንዓና ደስታ እንተዘይፈጢርልና፣ ነቲ ሰማዓይ ከ እንታይ ኢና ንብሎ ዘለና ክንሓስብ ይግባእ ማለት እዩ። ስለዚ ኣብዚ ለሰይ ኣብ ውራይ ሓንቲ ዕላል ክዕልለኩም እየ። ሓደ ውራይ ነይሩ፣ ኣዝዩ ሃብታም ሰብኣይ ምዕሩግ ዝኾነ ድግስ ገይሩ እሞ፣ ሽዑ ካልእ ሰብ ከዓ በሊዑ ሰትዩ ፀጊቡ ክወፅእ ከሎ እንታይ ኢልዎ? "በሉ ጥሪትኩምሲ ካብ ጉልሓ ይሓልወን" ኢልዎ። ሽዑ እቲ ዋና ገዛ እንታይ ኢልዎ? "እንታይ ደኣ ኣብ ጥቓ መርገም ዘላ ምርቓ መሪቕካ?" ኢልዎ። ምክንያቱ ክንጥንቀቐሉ ዘለና ነገር ካልእ ምርቓ ነይርዎ እዩ ሰብዚ። ጥራይኩም የብዝሓየን፣ ሽሕን ሚእትን ይግበረን፣ ደንበኹም ይምላእ፣ ብጥራይ ይፍሰስ ክብል ይኽእል ነይሩ። ግን እቲ ኔጌቲቭ ቃላት ስለ ዝተጠቐመ፣ እቲ ጉልሓይ ዝበሃል ምናልባት ዘይትፈልጥዎ ሰባት እንተሊኹም ኣብዚ ኣዝዩ ሓደገኛ ሕማም እዩ። ጉልሓይ ዝሓዘ ጥራይ ክትሓዊ ዘሎ ተኽእሎ ጸቢብ እዩ። ስለዚ እቲ ሰብኣይ ክኢለ ተዛሪበ ኢሉ እዩ፣ ጽቡቕ ተመንየ ኢሉ እዩ፣ ካብ ጉልሓይ ይሓልወን ኢልዎ። እንታይ ደኣ ኣብ ጥቓ መርገም ዘላ ምርቓ ጌርካያ ኢሉ ሰዲድዎ ንብለኩም። ሕጂ ናበይ ክንከይድ ኢና? ኣብ ዘለዉ ዓበይቲ ኣያታተይ ኣቦታተይ፣ ብዙሓት ዶክተራት ኣብዚ መደብ ተሳቲፎም ከም ዘለዉ እውን ርእዮም ኣለኹ። ብልቢ ደስ እንዳበለኒ እየ። ኣነ ንእሽተይ ኣፍልጦ ሃልያትኒ ንዓኻትኩም ኣብዚ ገለ ነገር ሓሳብ ክህብ ብምኽኣለይ ደስታ እንዳተሰማዓኒ እየ። ግን ኣብ ክፋል ሓንጎልና ንኮሚኒኬሽን ዝሰርሕ ብዙሕ ክፋላት እኳ እንተሃለወ፣ ንሎም መዓልቲ እንሪኦ ግን እዘን ኣርባዕተ ክፋላት ክንርኢ ኢና። እንታይ እዩ ኣርባዕተ ክፋላት? ኣብዚ ኦዲታሪ ኮርተክስ ኣሎ፣ ኣብዚ ከዓ ወርኒክስ ኤሪያ ኣሎ፣ ኣብዚ ከዓ ብሮኮ ኤሪያ ኣለና፣ ኣብዚ ማለት እዩ። እዚ ከዓ ሞተር ኮርተክስ ኣሎ። እዚ ኦዲቶሪ ኮርተክስ ዝበሃል ንዝሰምዖ ድምፂ ወይ እውን ምስ ናይ ምስማዕ ህዋሳትና ዝተሓሓዝ ክፋል ሓንጎል ኮይኑ ናብ ወርኒክስ ኤሪያ ዘመሓላልፎ እዩ። እቲ ወርኒክስ ኤሪያ ከዓ ንዝሰምዖ፣ ንዝተዓዘቦ፣ ንዝረኣዮ ተርጒሙ ንብሮክስ ኤሪያ ይህቦ። እዚ ሞተር ኮርተክስ ከዓ ብሮክስ ኤሪያ ድምፂ ከውፅእ ከሎ ምስ ናይ ስፒች ኦርጋንስ ክላገብ ከሎ ንምንቅስቃስ ኣካላትና ወይ ከዓ እቲ ቦዲ ላንጉጅ ዝበሃል ድሕርና ክንስዕቦ ኢና። ንቦዲ ላንጉጅ ዝቆፃፀር ክፋል ሓንጎልና እዩ። ኣጋጢሞምና ኣለዉ ዶ? ኣዝዮም ብዙሓት ምሁራት፣ ዶክተራት፣ ፕሮፌሰራት፣ ዋትኤቨር ዝተፈላለየ ኣፍልጦ ዘለዎም ኣብ ርእሶም ዘሎ ኣፍልጦ፣ ኣብ ርእሶም ዘሎ ጸጋ፣ ኣብ ርእሶም ዘሎ ሃፍቲ ወይ እውን 8 ዓመት 7 ዓመት ዶክተሬት ንኸብል ዝተምሃረ ሰብ እዚ ኩሉ ሃብቲ ኣብቲ ርእሱ እናሃለዎ ከሎ፣ which means ናብ ሰባት ኣብ ውሽጢ 10 ደቂቕ ከመሓላልፎ ግን ይሽገር። ወይ ከዓ ሓደ ጅግና ንበሎ ኣብ ኲናት ዝነበረ ሰብ፣ ካልእ ካልእ ብዙሕ ታሪክ ብዙሕ ቅያ ዝሰርሐ ሰብ ኣብ ቅድሚ ኣብቲ ሽዑ ይፈርሕ ኣይነበረን ኣብቲ ኲናት። ኣብ ቅድሚ 100 ሰባት እቲ ዝነበርካዮ ውዕሎ ንገረና ክበሃል እንከሎ እንታይ ይብል? ኖ፣ ዓይኒ ሰብ ኣይክእልኒ፣ ኣብ ቅድሚ ሰባት ክዛረብ ኣይክእልኒ፣ ሰባት የፍርሑኒ እዮም ይብለካ ማለት እዩ። ኦፍኮርስ የፍርሕዎ፣ ምክንያቱ ንክፈርሕ ፕራክቲስ ገይሩ እዩ። እዚ ሰብ እዚ ዕድሜ ሙሉእ ኣብ ቅድሚ ሰባት ወፂኡ ንኸይዛረብ ፕራክቲስ ገይሩ እዩ። ስለዚ ውፅኢት ናይ ፕራክቲስ ከዓ እቲ ዝደለዮ ኢኻ ትረክብ። Everything in our life is temporary. Everything. እቲ ዘለና ሕጂ ዋትኤቨር ሕፍረት ድዩ ካልእ ድዩ ኣብ ቅድሚ ሰባት ወፂኻ ናይ ዘይምዝራብ ልምዲ ድዩ፣ እዚ ነገር እዚ ክቕየር ይኽእል ምዃኑ ክንኣምን ክክእል ኣለና። እንታይ እዩ? ንኸይንዛረብ ኢና ፕራክቲስ ንገብር ነርና። ኣእላፍ ሕቶታት ኣብ እናሃለዎ ከሎ ኣይንዛረብን። እንታይ ንብል? ዓይኒ ሰብ ኣይክእልኒ ወይ ፈራሐ ካልእ ካልእ ይመፅእ ማለት እዩ። እዚ ዘምፅኦ ነገር እንተልዩ ከዓ ነዚ ንኽንከውን ካብቲ ዘለናዮ ዕድመ ፕራክቲስ ጌርና ኢና። ሕጂ ናብቲ ቀንዲ ዓውዲ ወይ ኣርእስትና ክንኣቱ ኢና። What is communication? ኩላትና ከም ንፈልጦ communication is the process of passing information, sending and understanding. ሚት ኮንካ ኣለኻ ተስፌ። ኦኬ፣ ሕጂ መፅእ ኣለኹ መስለኒ። ሶሪ፣ ሰምዕኒ ኣለኺ? እወ እወ። እሺ እሺ። ሕጂ እቲ ኮሚኒኬሽን ዝበሃል ሓሳባት፣ ትዕዝብቲ፣ መልእኽቲ ካብ ሓደ ናብ ብዙሓት ዝመሓላለፍ ወይ ካብ ብዙሓት ናብ ሓደ ዝመሓላለፍ መልእኽቲ እዩ። እዚ መልእኽቲ እዚ ወይ እዚ ምብህሃል እዚ ብዝተፈላለየ ኣገባባት ክሓልፍ ይኽእል እዩ። እቲ ዝሓልፈሉ ስፒች ክኸይድ ይኽእል እዩ። It could be verbal or non-verbal። ብቦዲ ላንጉጅ ክሓልፍ ይኽእል፣ ብሳይን ክሓልፍ ይኽእል እዩ፣ ብሲምቦልስ ክሓልፍ ይኽእል፣ ብቴክኖሎጂ ክሓልፍ ይኽእል፣ ብቪዥዋል ብምርኣይ እውን ክሓልፍ ይኽእል፣ ብኦብጀክቲቭ እውን ክሓልፍ ይኽእል። ኣነ ሓንቲ መፍትሕ ወዲቓ እንተፅኒሓትኒ መፍትሕ ምዃና ርድኣኒ ኣሎ። ስለዚ ኮሚኒኬሽን ዝበሃል ምዝራብን ምርዳእን እዩ። ምዝራብ ጥራይ ዘይኮነሲ ብኸመይ ትርዳእን ብኸመይ ተረድእን ዝሓቁፍ ዓይነት ጥበብ እዩ። ስለዚ እዚ ጥበብ እዚ ኣብ ህይወትና ክህልወና ከዓ ይግብኦ እዩ። ወይ እውን ዝኾነ ሳይን 40 ማይል ፐር ኣዋር እዩ እንተኢሎምና ኣብዛ ዓዲ፣ 40 ማይል ፐር ኣዋር ፅሕፍቲ ጥራይ እየ ርእየ ዘለኹ ኣነ። ካብኣ ንላዕሊ ክኸይድ ኣይክእልን። ስፒድ ካሜራ ኣሎ ብድሕሪኡ እንተኢልኒ፣ which means ኮሚኒኬት ይገብር ኣለኹ ምስ ሳይን ማለት እዩ። ስለዚ እቲ ሓበሬታ ናይ ምምሕልላፍ በዞም ዝተፈላለዩ ዓይነታት ክመሓላለፍ ይኽእል እዩ። ኣብ ኮሚኒኬሽን ወይ ኣብ ምብህሃል፣ ኣብ ምዝራብ ሓደ ነገር ኣሎ። እንታይ እሱ? ሰንደር ኣለና። ሓደ ለኣኻይ ኣሎ፣ መሰጅ ኣሎ። እቲ መሰጅ ናብ ረሲቨር ይሰዶ። እቲ ረሲቨር ወይ እቲ ተቐባላይ ከዓ ከምቲ ዓንተቦይ ዝገለፅናዮ እታ ወርኒክስ ኤርያ ናቱ ነቲ ዝተባህሎ ኣተርጒማ ፊድባክ ትህብ ወይ ግብረ መልሲ ትህብ። ኮይኑ ግን እዚ ዝዛረብ ዘሎ፣ ኣነ ዝዛረብ ኣለኹ፣ ንስኻትኩም ረሲቨር ኣለኹም። ኣብዚ ናተይ መሰጅ ኖይዝ ዝፍጠር፣ ኣከባቢያዊ ኖይዝ ክኸውን ይኽእል እዩ፣ ወይ እውን ከምዚ ኣጋጣሚ ዘጋጥም ዘሎ ሚት ናይ ምዃን ክኸውን ይኽእል እዩ፣ ወይ ከዓ ሓደ ሰብ በቲ ዘለዎ ነገራት ክስረቕ ይኽእል እዩ፣ ካብ ሙድ ክወፅእ ይኽእል እዩ። እዚ ነዚ ኖይዝ እዚ ክእለ ይግብኦ። ወይ እውን እቲ መልእኽቲ ዝልእኽ ዘሎ ሰብ ፅቡቕ ናይ ኮሚኒኬት ልምዲ ወይ ባህሪ እንተዘይሃልይዎ ፅቡቕ ገይሩ መልእኽቱ ደሊቨር ክገብር ኣይክእልን። እዚ እቲ ኢንኮዲንግ and ዲኮዲንግ ዝበሃል ነገር እዩ። The same ከምቲ ሰንደር and ረሲቨር ኮይኑ ስም ጥራይ ይቐይሩ። ከምዚ ዝተዛረብናዮ እቲያ ወርኒክስ ኢንተርፕሬት ምስ ገበረቶ እዚ ነቲ ዘሎ መልእኽቲ ገለ ነገር ክብል ስለ ዝደለየ መልእኽቲ ይሰድድ። እቲ መልእኽቲ ዝቕበል ዘሎ ከዓ ዲኮድ ይገብሮ። ነቲ ዝተቐበሎ መልእኽቲ የተርጉሞ እሞ ዘን ኢንኮዲንግ ይገብር ከዓ ደጊሙ፣ which means ፊድባክ ይህብ። ኣብዚ ዘበንና ዘሎ ግዜ ግን ኣይ ኩርሰይ ዕድል ኣይገበራን መስለኒ። ሰባት ክርድኡኻ ዘይኮኑ ዝሰምዑኻስ ክምልሱልካ እዮም ዝሰምዑኻ። ኣጋጢሞም ኣለዉ ዶ? እስኹም ትብልዎም ዘለኹም ካልእ፣ እሶም ዝምልሱልኩም ከዓ ካልእ። Which means እዚ ሰብ እዚ ኣብቲ ዕላል ኣይነበረን። እንታይ ክምልስ እዩ ዝሓስብ ነይሩ እምበር እንታይ ክርዳእ ይሓስብ ኣይነበረን። ስለዚ ክንመፁ ኢና ድሒርና እቲ ኢሞሽናል ኢንተሊጀንስ ዝበሃል ነቲ ዝሰምዓካ ዘሎ ሰብ ክሳብ ክንደይ ኣድህቦ ሂብካ ኣሎ፣ ክሳብ ክንደይ ይርድኣካ ኣሎ፣ ክሳብ ክንደይ ይሰምዓካ ኣሎ ከነስተብህለሉ ይግበአና እዩ። Then importance of effective communication። ሓደ ንፉዕ ተዛራባይ፣ ሓደ ንፉዕ መዳሪ፣ ሓደ ናይ ምዝራብ ጥበብ ዘለዎ ሰብ እንታይ እዩ ዝረባሕ ወይ እንታይ እዩ ዝኸስብ? መጀመርያ ሸርድ ኣንደርስታንዲንግ፣ ምስ እትዛረቦ ዘለኻ ሰብ ናይ ምርዳእ ምምቕራሕ ኣለካ። ንክትረዳዳእ ቀሊል ነገር እዩ። Then building strong relationship፣ ምስ ዝኾነ ሰብ ዕርክነት ክትፈጥር፣ ምሕዝነት ክትፈጥር፣ ናይ ስራሕ ሃዋህው ክትፈጥር ኣይትሽገርን ኢኻ። ኮንፍሊክት ሪዞሉሽን፣ ግርጭታት ክትፈትሕ ቀሊል እዩ። ሓንቲ ዕላል ክዕለኩም ሲ፣ ሰብኣይን ሰበይትን ይጋራጨው እሞ ክፋትሑ ይውስኑ። ሓደ ኣብቲ ዓዲ ሓደ ለባም ሰብኣይ ከምዚ ከማኹም ነይሩ እሞ ንኺድ ናብ ኣቦይ ክሶ ከይድና ኢና ንፋታሕ ይበሃሉ። እቶም ሰብኣይን ሰበይትን ሰለስተ ቆልዑ እዮም ነይሮም። ናብቲ ለባም ሰብኣይ ምስ ከዱ ንሕና እቲ ክንፋታሕ ደሊና፣ እታ ሰበይቲ ብዙሕ ትዛረብ፣ እዚ ንዓይ ዝኸውን ሰብኣይ ኣይኮነን፣ እዚ ከምዚ እዩ፣ እዚ ከምዚ ኢላ ኣሎን ዘየለን ዘረባታት ትዛረብ። ሰብኣይ ከዓ ከምኡ ማለት እዩ። ስለዚ ክንፋታሕ ደሊና እሞ ፈፍርቂ መቒልኩም ንሱ ፍትሑና ይብሉ። ሽዑ እቲ ለባም ሰብኣይ እንታይ ይብሎም? እቲ ኩሉ ዘለኩም ካፒታል፣ እቲ ኩሉ ዘለኩም ጸጋ ፈፍርቂ መቒለ ከፋትሓኩም ጸገም የብለይን። ኮይኑ ግን ሰለስተ ቆልዑ እዮም ዘለኹም እሞ ሓደ መቒለ ነቲ ሓደ ክልተ ክመቕሎ ኣይክእልን እየ። ኣርባዕተ ቆልዑ ክህልውኩም ክኽእሉ ኣለዎም ብሎ። ስለዚ ድሕሪ ሓደ ቆልዓ ወሲኩም ድሕሪ ሓደ ዓመት ተመለሱን እሞ ፍርቂ ፍርቂ ክመቕለኩም እየ ኢሉ። ሰብኣይን ሰበይትን ነዛ ምኽሪ እዚኣ ሒዞም ንገዝኦም ተመሊሶም። ኣምላኽ ጥዑም እዩ። ድሕሪ ሓደ ዓመት ሓደ ቆልዓ ሂብዎም ኣርባዕተ ኮይኖም። እቲ ለባም ሰብኣይ ናብቲ ገዝኦም ከይዱ ሓሪሳ ምስ ሰምዐ፣ እሞ ኣርባዕተ ቆልዑ ጌርኩም ኣለኹም እሞ ከፋትሓኩም መፅየ ይብሎም። እታ ሰበይቲ ሽዑ ኖ ኖ ኖ፣ ሰብኣየይ ኪዳነ እዩ፣ ምስ ሰብኣየይ ኣይፋታሕን እየ፣ ብዘይ ብኡ ከዓ ክነብር ኣይክእልን እየ ትብል። ሰብኣይ ከዓ ልክዕ ከምኡ። ሜላት ንዕ ተደራሪ። ሰበይተይ ኪዳነ እያ፣ ብዘይ ብኣኣ ከዓ ክነብር ኣይክእልን እየ፣ ዓለም ብዘይ ብኣኣ ሲ ትርጉም የብላን ኢሉ። ስለዚ እቲ ፍትሕ ደው ኢሉ ማለት። ስለዚ ኣብዚ ኮንፍሊክት ሪዞሉሽን ሓደ ነገር ክንርድኦ ዘለና፣ ብፍላይ ኣብዚ ግዜ ዘለናዮ፣ ኣብዛ ዓዲ ዘለናዮ፣ ኣብ ግርጭት ናይ ሓዳር ዘጋጠሞ ናብራ ናብ ፍትሕ እዩ ዝኸይድ። ኣነ እንታይ እየ ዝብል? እቲ ጅግና ሰብኣይ ወይ እታ ጅግና ሰበይቲ ኣብ ኣፍ ደገ ገዛ እያ ትቕተል እየ ዝብል። ስጋዊ መቕተልቲ ዘይኮነሲ መንፈሳውን ሓይላዊ መቕተልትን ኣብታ ኣፍ ደገ ገዛ እያ ትቕተል ወይ ከዓ ዝቕተል። እቲ ትፈልጥዮ ሰብ በዓል ቤትኪ ወይ ትፈልጣ በዓልቲ ቤትካ ኣብ ግዳም ይኹን ኣብ ኩሉ መራሒት፣ ኣዛዚት፣ ሓላፊት፣ ዶክተር ዋትኤቨር ኮይና ትሰርሕ እንተሃልያ፣ ኣብቲ ገዛ ግርጭት እንተበዚሑ ናብ ስራሕ ክትወፅእ ከላ ወይ ክወፅእ ከሎ ባእስን ቆይቋን ኣእምሮኡ መሊኡ እንተኸይዱ፣ እቲ ዘለዎ ሓይሊ፣ እቲ ዘለዎ ትብዓት፣ እቲ ዘለዎ መሪሕነት ኣብታ ኣፍ ደገ ቤቱ እዩ ቀቲልዋ ዝኸይድ። ሽዑ ኣብ ቦታ ስርሑ ምስ ከደ ምግርጫው የምፅእ፣ ቀልጢፉ ይሓርቕ፣ ገዝኡ ይፀልእ፣ ናብርኡ ከዓ ብትን። ስለዚ መፅሓፍ ቅዱስ እውን ይብለና እዩ፣ ኣብ ኩራኹምሲ ፀሓይ ኣይትዕረብኩም፣ በቃ ፀሓይ ኣይትዕረብኩም። ካልእ እቲ ናይ ኢፌክቲቭ ኮሚኒኬሽን ዝበሃል እቲ ጎል ኣቺቭመንት ማለት ዘለካ ዕላማ ከተዐውቶ ወይ ክትበፅሖ ናይ ምብህሃል ሓይሊ፣ ናይ ምብህሃል ጥበብ እንተሊካ ዝፅግመካ የለን። ምክንያቱ ምስ ብዙሓት ሊቃውንቲ፣ ምስ ብዙሓት መምሃራን፣ ምስ ብዙሓት ዓበይቲ ንኣሽቱ ንክትበሃሃል ወይ ሓሳባት ንክትለዋወጥ ችግር ዝበሃል የብልካ። And then personal development ከም ዝበልና እቲ ጎል ኣቺቭመንት ድሕር መፂኡ እቲ ፐርሰናል ዲቨሎፕመንት ከዓ ይመፅእ። ዘለካ ሓይሊ ይብርትዕ፣ ዘለካ ሃብቲ ይብርትዕ፣ ዘለካ ፀጋ ከዓ ይሰፍሕ። ኢንሃንስ ዲሲሽን ሜኪንግ ብኡ መንፅር ከዓ ንምውሳን ሓያል ትኸውን። ምክንያቱ ኣብ ዙርያኻ ብዙሓት ሰባት ሰሪሕካ ኣለኻ። ወዲቕካ ክትስኡኻ ዝኽእሉ፣ ቆሪርካ ከማምቑኻ ዝኽእሉ፣ ተጋጊኻ ክእርሙኻ ዝኽእሉ፣ ሳላቲ ናይ ጥበብ ኮሚኒኬሽን ዘለካ ኣብ ዙርያኻ ኣዴኻ ዘይወለደትልካ ብዙሓት ኣሕዋት ሰሪሕካ ኣለኻ። ስለዚ እዚ ጥበብ ናይ ኮሚኒኬሽን ክህልወና ኩላትና በብዘለናዮ ኣድህቦ ክንገብረሉ ይግባእ። እቲ ክራይሲስ ኦፍ ማኔጅመንት ንዘለካ ቅልውላው፣ ንዘለካ ሽግር፣ ንኣብነት ገለገለ ሰባት እንተጋጢምናዮም ንእሽተይ እንድሕር ርኢናዮም፣ ይቕሬታ፣ ሓንቲ ንእሽተይ ጌጋ ምስ እተጋጥሞም ቀልጢፎም ስትረስ ይገብሩ፣ ኣንዛይቲ፣ ጭንቀት ይፈጥሩ። ምክንያቱ ቅድሚ ሕጂ ሓሳቦም ናይ ምግላፅ ባህሪ ወይ ናይ ኮሚኒኬሽን ጥበብ ኣይነበሮም። ነቲ ዘጋጠሞም ነገር እውን ክሊር ንክነግሩኻ ኣይክእሉን፣ ኣርቲኩሌት የብሎምን። ወይ ከዓ ምስ ማንም ሰብ ክራወዱ የሸግሮም። እቲ ኣጋጢሞም ዘሎ ነገር ንሰብ ምንጋርሲ ገበን ኮይኑ ይስምዖም። ብዘየገድስ እንታይ ኣጋጢምካ፣ ብዘየገድስ ማዕረ ክንደይ እቲ ክብደት ሽግር ኣጋጢምካ ዘሎ፣ ነቲ እትዕልሎ ዘለኻ እቲ ኣጋጢምካ ዘሎ ሽግር ንዓኻ ዝኸበደካ ንዕኡ ኣዝዩ ቀሊል ክኸውን ይኽእል እዩ። በዓል ሞያ እውን ክኸውን ይኽእል እቲ ኣጋጢምካ ዘሎ ሽግር፣ ወይ እውን በዓል ሞያ እውን ይፈልጥ ይኸውን እቲ ተዕልሎ ዘለኻ ሰብ። ወለድና ክምስሉ እንታይ ይብሉ? ካብ በዓል ጣፍ በዓል ኣፍ ይብሉ። ይቕሬታ፣ ምናልባት ረብሻ ከይፍጠር እንታይ ከም ሕቶ እየ ከቕርብ ሓሲበ ነይረ፣ ግን ሓፈሻዊ እዚ ካብ በዓል ጣፍ በዓል ጣፍ ዝበሃል ሓደ ሃብታም ሰብ ጣፍ ኣብቲ ሽዑ ግዜ ዋላ ሕጂ እውን ከምኡ እዩ። እቲ ጣፍ ኣዝዩ ክቡር ፅቡቅ እኽሊ ምስ ምዃኑ እዩ መሲሎማ ኢለ እየ ዝኣምን። ፅብቕቲ ምስላ እያ፣ ደስ ትብለኒ ምስላ እያ። ግን ኣብ ዕዳጋ ንኸይድ ንኣብነት ሓደ ፌክ ሞባይል ዘላቶ ኣዝዩ ንፉዕ ተዛራባይ ነቲ ናይ ዕዳጋ ነገር ዘንብብ ከመይ ገይሩ እንተሸይጥዎ ከም ዝሸጣ ዝፈልጥ ሰብን ሓንቲ ኣዝያ ብልፅቲ ቴሌፎን ዘላቶ ሰብ ከይዱ ክሸጣ ጥራይ ይሓስብ እንተልዩ ናይ ኮሚኒኬሽን ነገር ዘይብሉ እንተኮይኑ ናይቲ ዕዳጋ ዘይፈልጥ እንድሕር ኮይኑ እታ ሞባይሉ ከይሸጣ ክምለስ እውን ይኽእል እዩ። እዚ በዓል ጣፍ ከዓ ፅቡቅ ጣፍ ኣለኒ ኢሉ እቲ ጣፉ ከይሸጦ ሕማቅ ጣፍ ዝነበሮ ሰብ ሳላ መልሓሱ ኣብዚ ኣለኩም እንዳበለ ነቲ ናይ ዕዳጋ መደባት ብኸመይ ሰባት ከም ዝስሕብ ስለ ዝፈልጥ ጣፉ ሸይጡ ንገዝኡ ክኸይድ ይኽእል እዩ ወይ ከዓ ብመልሓሱ ክዕወት ይኽእል እዩ። ዝፈትዎ ሰብኣይ መፂኡ ኣሎ ኣብዚ ማሰኛ ተወልደ መዓሾ። እንታይ እዮም ዝብሉ? መልሓስ ዓፅሚ ዘይብላስ ዓፅሚ ትሰብር ይበሃል። በቲ ካልእ ገፅ ከዓ መልሓስካ ጅግና ተግብረካ፣ መልሓስካ ኣብ ታሕቲ ተወርደካ፣ መልሓስካ ህይወትካ ተጥፍኣካ፣ መልሓስካ ህይወትካ ተድሕነካ፣ መልሓስካ ኣብ ቤት ማእሰርቲ ተብልየካ፣ መልሓስካ ከዓ ካብ ማእሰርቲ ተውፅኣካ። እዛ ማሰ ወይ ወየ ክንብላ ናይ ወየ እያ ናይ ማሰኛ ተወልደ መዓሾ። ማሰኛ ተወልደ መዓሾ መብዛሕትኹም ትፈልጥዎ ትኾኑ ኢለ ይሓስብ። ማሰኛ ተወልደ መዓሾ ኣዝዮም ተባዕ፣ ሓፀረ ነውሐ፣ ገጀፈ ደቐቐ፣ ከፍአ ፀበቐ፣ ሃብተመ ደኸየ፣ ለበመ ዓሸወ ዘይፈልዩ ዝተረኣዮም ዝዛረቡ ማሰኛ ምንባሮም መዛግብቲ ይገልፀልና እዩ። ሓደ መዓልቲ ማሰኛ ተወልደ መዓሾ ኣብ መንደፈራ ይእሰሩ እሞ ገበን ገይሮም ተባሂሎም እሰሩ። ሽዑ ምስ ዋርድያ ሽንቲ ምስ ወፁ ኣዝዩ ዓቢ ቀብሪ ይርእዩ። እቲ ዋርድያ ሽዑ እንታ ወደይ ቀብሪ ረጊፀስ ኣይከይድን ይብሎ። ማሰኛ ተወልደ መዓሾ እንታይ ከም ዝብሉ ዝፈልጡ፣ በየናይ ጥበብ መልእኽቶም ከም ዘመሓላልፉ ዝፈልጡ ኣዝዮም ብልሂ ዝኾኑ ሰብኣይ ስለ ዝነበሩ እንታይ ኢሎም እታ ማሰ ከንብበልኩም እየ። እንታይ ኢሎም? ወየ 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 ኢሎም። ሓቂ ድዩ ሰይቲ ቢጋ መይታ? እስከ ብኻያና መሓዙታ ማጆርን ጉብጣንን ዝሰብኡታ ቅርሺ ዝቕረሞ ምንድር-ቤታ ይስሕቓ ይህልዋ እተን ዘይሰምዓ ኣሕዋታ ወይዘሮ ስኝራስ ክትኣቱ ናብ ባይታ። ሰይቲ ቢጋ መይታ ሰይቲ ትጎይታና ብዶ ፈላሲ ብኸያ ሕዘና ብኸያ መከሊ ተኸደና። ዓዲ መንጎቲ ብኸያ ሕዘና ብኸያ መከሊ ተኸደና። ኣንስቲ ሮማ እውን ብኸያ ሕዘና ብኸያ መከሊ ተኸደና። ንዓይስ እኳ መባልዕተይ ኮይና ካብ ካርሸሊ ወፅየ ካብ ዝዑና ኢልዎም። ሽዑ እቲ ዶክተር ፒጋ ዝበሃል ጥልያናዊ ስለ ዝነበረ እታ ሰበይቲ ግን ሓበሻ እያ ነይራ። መሪሕነት ስለ ዝነበረ ከዓ እንታይ ዝበለ ሰብኣይ እዩ እዚ ይብሎ። ምክንያቱ እቲ ኣዝዩ ውዕ ዝብል ነበረ ቀባሪ ጸጥ ኢሉ እዩ። ትርጉም ምስ ነገርዎ ኣብዚ ተሓይሩ ከም ዘሎ ምስ ሓበርዎ በቃ እዚ ኢሎም ናይ ገዝኡ ሕዩር ክኸውን ተዋሒሰ ኣለኹ ገዝኡ ይኽእል ኢሎም። ብናይ ክንደይ ብናይ 2-3 ደቂቕ ናይ ጥበብ ኣዘራርባ ማለት እዩ። ሽዑ እቶም ዓዲ ማሰኛ ተወልደ መዓሾ ተኣሲሩ ይብሉ ስለ ዝነበሩ ኣብ ሓደ ኣጋጣሚ ንማሰኛ ተወልደ መዓሾ ረኺቦሞ። ሽዑ እንታይ ኢልዎም ማሰኛ ተወልደ መዓሾ? መዓስ ተኣሲረ ኢልዎም። ማጫዕዳ ዓደቦይ ሰሚዕኩም ዶ ወረ? እንዳ ዓዊት ዓደቦይ ሰሚዕኩም ዶ ወረ? ተኣሲሩ ዝብልንስ መዓስ ተኣሲረ? ክልተ ባሻ ዛግረይ ብቕድመይ ገይረ፣ ክልተ ባሻ ዛግረይ ብድሕረይ ገይረ፣ ሎሚ እንድየ ደኣ ኣውራ ከቢረ። ምስ ከበርኩ ኸ መዓስ ሓሲረ? ዓዲ ኋላ ክብሉኒ ብኾረ ብኾረ፣ ሓርት ኣለኹ ኣምሓራየይ ገይረ። ወጻእኩዋ ግዲ መላግቦይ ሰይረ። ምስለነ እንተበሉ ንሓብሶ፣ ጭጋ ዓዲ እንተበሉ ንሓብሶ፣ ባንዳ እንተበሉ እውን ንሓብሶ፣ ገንዘቡ እንተበሉ ንውረሶ ንውረሶ፣ ሰብ ደይንእስ እዝጊ ዘየንኣሶ። ኣነ እንዴ ተወልደ መዓሾ ንሕሙም ዘረባይ ዝፍውሶ፣ ከም ከኒና ጥልያን ፈውሲ ዓሶ፣ ወዲቐ ዝትስእ ከም ኩዕሶ፣ በቲኸ ዝወፅእ እልፊ ፍሕሶ። እሞ ንዓይ ድዩ ከይጠፍኣኒ ዘረባ? ቀዲደ ዝሰፍዮ ከም ዓለባ ኢልዎ። በዚ ገይሩ ካብቲ ማእሰርቲ ወፂኡ ኣብ ዓዲ ከይዱ ማለት እዩ። ንተወልደ መዓሾ ሳላ ጥበብ ናይ ኣዘራርባ፣ ሳላ ጥበብ ናይዚ ኮሚኒኬሽን ንብሎ ዘለና ስለ ዘለዎ፣ ካብቲ ቤት ማእሰርቲ ብናይ 2 ደቂቕ ዘረባ ወይ እውን ብናይ 2 ደቂቕ ወየ ወፂኡ። ንምንታይ እየ ዘምፂኦዮ? በቲ ናትና ቋንቋ፣ በቲ ናትና ባህሊ እንተሓዝናዮ ይሓይሽ፣ and then entertain ይገብረና ዝብል ርድኢት ስለ ዘለኒ እዩ። በቲ ሓደ ገፅ ክንሪኦ ከለና ከዓ ዘረባኻ ክሳብ ሞት እውን የብፅሓካ እዩ። መልሓስካ ክሳብ ሞት እውን የብፅሓካ እዩ። 48 Law of Power ወይ ብትግርኛ ተተርጒማ ኣላ መስለኒ፣ 48 ሓይሊ ሕጊ ትብል፣ ዘይተጋግየ። ኣብ the Law of 38 እንተርኢናያ፣ ኣብቲ ሽዑ ግዜ፣ ኣብ ግዜ ፒተር ዓቢ ኣብ ናይ ራሻ ግዝኣት ኣብ ዝነበረሉ ግዜ፣ ሓደ ሰፋያይ ክዳን ንፒተር ዓቢ ይሪኦ እሞ ይላገጸሉ። ሽዑ እቲ ኣብቲ ከባቢ ዝነበረ ሰብ ንፒተር ዓቢ ምስ ነገሮ ንሞት ይፍረድ። ንሞት ምስ ተፈርደ ብገመድ ተሓኒቑ ክመውት ተፈሪዱ። ዕድል ክገብር ግን እታ ገመድ ተበቲኻ። ኣብቲ ሽዑ ግዜ ሓደ ሰብ ብጥይት ክቕተል እንተተፈሪዱ፣ ኣብ ስላይድ ሾው ከምፅኣልኩም እየ። Law 38፣ think as you like but behave like others ይብለና። እቲ ሰብ ግን በሊሕ ስለ ዘይነበረ በቲ ንዕኡ ዝመስሎ ተዛሪቡ። ኣብታ ዛንታ ከብለኩም፣ እታ ገመድ ምስ ተበተኸት፣ ኣብቲ ሽዑ ግዜ እንድሕር ሓደ ሰብ ብጥይት ክቕተል ተተፈሪዱ እሞ እንተተሳሒቱ እግዚኣብሔር ሓሪዎ ተባሂሉ ይእመን ስለ ዝነበረ፣ ወይ ገመድ እንተተበቲኻ እግዚኣብሔር ሓሪዎ እዩ ተባሂሉ ናፃ ዝስደድ ስለ ዝነበረ ናፃ ይልቀቕ። እንታይ ኢሉ ሰብ ሽዑ? ብቐደሙሲ ክዳን ሰሪሕኩም ዘይከኣልኩም ዶ ድልዱል ገመድ ክትሰርሑ ኢልዎ። ርአች ኣበየናይ እንታይ ትዛረብ ዘይምፍላጥ ክሳብ ክንደይ ዋጋ የኽፍለካ፣ ህይወት የኽፍለካ ማለት። ሽዑ በል ከመይ ተሪር ገመድ ከም ዝሰርሕ እስከ ንርእየካ ኢሎም ተሪር ገመድ ሰሪሖም ሓኒቖም ቀቲሎም። ስለዚ እዚ ክእለት ናይ ኣዘራርባ ከምዚ ዝገለፅናዮ ህይወትካ ካብ ቤት ማእሰርቲ የውፅእ፣ ህይወትካ ከዓ ንሞት የሕልፍ ማለት እዩ። ኣብዚ core of communication skills ንብሎ፣ six core of communication skills ኣለውና። ከምቲ ቀዲመ ዝተንከፍክዎ እቲ listening skills ኣለና፣ non verbal communication ኣለና፣ feedback skills ኣሎ፣ intercultural communication ኣሎ፣ emotional intelligence፣ verbal communication። እቲ verbal non verbal communication ብኣፍካ ትዘራረበሉ ወይ ከዓ ብዘይ ድምፂ እትረዳዳኣሉ ነገር እዩ። ኣብዛ intercultural communication ግን ኣብ እንኸዶ ሃገርና ገዲፍና ኣብዚ ኢና ዘለና። መብዛሕትና ካብ ዝተፈላለየ ዓለም ተኣኪብና ኣለና። ብዙሓት ኣሕዋትና፣ ብዙሓት መንእሰያት ናይቲ ዘለዎ ሃገር ሕጊ ብዘይምቕባል፣ ናይቲ ዘለዎ ኮሚኒኬሽን ብዘይምርዳእ ኣብ ቤት ፍርዲ ኣብ ማእሰርቲ ዘሕልፍዎን ዝበልዩን ኣሕዋትና ኣለዉ። ምክንያቱ ሓንቲ ጓል ስማይል ስለ ዝሃበትካ ፈትያትኒ ዝበሃል ርድኢት ይመፅእ። ሓንቲ ጓል ፅቡቅ ጌራ ሰላምታ ስለ ዝሃበትካ ኣፍቂራትኒ ዝበሃል ርድኢት ይመፅእ እሞ ከምኡ ግን ኣይኮነን። እቲ ኮሚኒኬሽን ናይቲ ዓዲ ክትርዳእ ይግብኣና እዩ። ንኣብነት ኣብ ኤርትራ ከይድካ ምስ ሓንቲ ጓል ሻሂ ምስታይ ልሙድ ክኸውን ይኽእል እዩ። ኣብ ስዑድ ዓረብ ከይድካ ንሓንቲ ጓል ንሻሂ ክትሓታ ግን ብህይወት ዋጋ ከኽፍለካ ይኽእል ክኸውን እዩ። ስለዚ እቲ ኢንተርካልቸራል ኮሚኒኬሽን ዝበሃል ኣዝዩ ኣዝዩ ኣገዳሲ ነገር ሕብረተሰብና ክጥንቀቐሉ ዘለዎ ነገር እዩ። ስፔሻሊ መንእሰያትና ካብ ስምዒት ወፂና ብርድኢት ክንስጉም፣ እንታይ ይበሃል፣ ኣበይ ይበሃል፣ መዓስ ይበሃል ክርድእና ኣለዎ። ኢንተርፐርሰናል ኮሚኒኬሽን። እዚ ኢንተርፐርሰናል ኮሚኒኬሽን ዝበሃል ሓደ ምስ ሓደ እትገብሮ ዕላል። መብዛሕትኡ እዚ ኢንተርፐርሰናል ኮሚኒኬሽን ዋን ቱ ዋን ዝካየድ ኮሚኒኬሽን ኮይኑ፣ ናይ ሎም መዓልቲ ክፀቅጥ ዝደሊ ግን ኣብ ሓዳር ወይ ኣብ ፍሬንድሽፕ ዝግበር ኮሚኒኬሽን እንታይ ክኸውን ኣለዎ ክርኢ ደስ ዝብለኒ። ይቕሬታ፣ ናይ ሓዳር ኤክስፐርት ገለ ኣይኮንኩን፣ ግን እቲ ኮሚኒኬሽን ንባዕሉ ኣብ ኩሉ ኢኻ ትረኽቦ። ኮሚኒኬሽን እንተዘየልዩ፣ ጥበብ ናይ ምበሃል እንተዘየሉ፣ ሓዳር እውን ክንሃንፅ ኣይንኽእልን። ስለዚ ኣብ ሓዳር ግርጭት ግድን እዩ። እንታይ ትብል ብሂል ደስ ትብለኒ ኣላ ሲ፣ ግርጭት ዘይብሉ ሓዳር ሲ ገለ ነገር ሽግር ኣለዎ። ምክንያቱ ሓዲኦም ተፀቂጦም ይኸዱ ኣለዉ ማለት እዩ። ንዘይ ሕራይ ሕራይ ዝብሉ ኣለዉ ማለት እዩ። ወይ እታ ሰበይቲ ወይ እቲ ሰብኣይ። እምኒ ንእምኒ እውን ሲጋጨዉ እዮም ይብሉ ወለድና። ስለዚ ኣብ ናብራ እውን ምግጫው ኣሎ። ንሰናይ ናይቲ ሓዳር፣ ንሰናይ ናይቲ ናብራ፣ ነቲ ሓዳርካ ንምህናፅ እትገብሮ ወይ እተውፅኦ ፀዓት ክላሽ ክገብረካ ይኽእል ወይ ከገጭወካ ይኽእል እዩ። ነዚ ግን ብኸመይ ኢኻ ትፈትሖ? ባህሪ በዓልቲ ቤትካ ወይ ባህሪ በዓል ቤትኪ ምፅናዕ ኣገዳሲ እዩ። እንታይ ዓይነት ቃል እንተተጠቒምካ እያ በዓልቲ ቤትካ ትሕጎስ ወይ በዓል ቤትኪ ዝሕጎስ? ኣብዚ ክትፀቅጥ ይግባእ። ብፍላይ ኣብዚ ብዙሕ ኣሰካፊ ነገር ይርኢ ስለ ዘለኹ እየ ነዚ ጉዳይ ተንኪፈዮ። ዝተፈላለየ ኮርሳት ምውሳድ እውን ኣገዳሲ እዩ። ኣብዚ ኢንተርፐርሰናል ኮሚኒኬሽን hear more, speak less። ብዙሕ ሰማዕቲ ውሑድ ተዛረብቲ ክንከውን ተመራፂ እዩ። ኣበይ ግን? ኩሉ ግዜ ኣብቲ ኣገዳሲ ቦታ ማለት እዩ። ኣበይ ኢኻ ብዙሕ ትሰምዕ፣ ኣበይ ኢኻ ብዙሕ ትዛረብ ክንፈልጥ ክንክእል ኣለና። ኣብነት ኣብ ገለገለ ኣኼባታት ዘጋጥመካ ሰርቨይ ኣብ እትገብረሉ ወይ ሕቶታት ኣብ ትሓተሉ ካብ 150 ሰብ ሕቶ ዝበሃል የለን። እቲ ርእሶም ግን ብሕቶ ከመልኡ እዩ። ምኻድ እኮ ከሊእዎም እዩ። ተጨቢጡ ተኣሲሩ እኳ እዩ። ናፅነት የብሉን፣ ሓርነት የብሉን ርእሱ። ምክንያቱ ብኣላፍ ሕቶታት፣ ዘይተመለሰ ሕቶታት ርእሶም መሊኡ እናሃለዎ ከሎ ሕቶ የብላን ወይ ተረዲእና ኢሎም ኮንካ ይኸዱ። ምናልባት እንታይ ክኸውን ይኽእል እዩ? ኣብ ሕብረተሰብና ኩላትና ከምቲ ንፈልጦ ስቕ ዝብል ሰብ ዕጉስ እዩ፣ ጠባየኛ እዩ፣ ለባም እዩ ዝበሃል። ኣብዚ ዓዲ ግን ከምኡ ይሰርሕን እዩ። ኣብዚ ዓዲ ጥራይ እውን ኣይኮነን፣ ኣብ ኩሉ ኣብ ዋላ ሃገርና እውን ከምኡ ኣይሰርሕን። ስለዚ ነዚ ዘዕበየና እዚ ባህሊ እዚ ክንበትኮ ክንሰብሮ ይግብኣና። ርዳእኒ፣ ፅቡቕ ባህሊ ክቡር መንነት ኣለና። ምናልባት ካልእ ጌጋ ከይትረድእኒ፣ ግን እቲ ኣብ ገለ ገለ ኣሎ ዝኣስረካ ነገራት ክትበትኮ ዝግብእና ማለት እዩ። ዋላ መፅሓፍ ቅዱሳዊ ሓቂ እውን ከምኡ እዩ ዝብለና። ኣነ እንታይ ይኣምን፣ እግዚኣብሔር ክፈጥረና ከሎስ ብምኽንያት እዩ ፈጢርና። ገለ ነገር ስለ ዝደለየ ካባና እዩ ፈጢርና። ስለዚ ኩሉ ኣብ ኣካላትና ዘሎ ፍጥረት ብምኽንያት ናይ እግዚኣብሔር እዩ ተፈጢሩ። ሓንቲ ልሳን ወይ ሓንቲ ኣፍ ሂቡ ክልተ እዝኒ ክህበና እንከሎ ክልተ ግዜ ክንሰምዓሉ ሓንሳብ ክንዛረበሉ ኢሉ ዝፈጠሮ ኢለ እየ ዝኣምን ኣነ። ዋላ መፅሓፍ ቅዱሳዊ ሓቂ እውን ይብለና እዩ። ኣብ ጄምስ ምዕራፍ 1 ቁፅሪ 19 "My dear brothers" ይብለና፣ "Take note of this, everyone should be quick to listen, slow to speak and slow to become angry." ንኽንሰምዕ ቅልጡፋት፣ ንኽንዛረብ ድንጉያት፣ ንኽንሓርቕ እውን ድንጉያት ክንከውን ከም ዘለና መፅሓፍ ቅዱሳዊ ሓቂ እዩ። እዚ ኣክቲቭ ቨርሰስ ፓሲቭ ሊስኒንግ ዝበሃል ከምቲ ዓንተወይ ዝበልናዮ፣ እቲ ኣክቲቭ ሊስኒንግ ዝበሃል ሙሉእ ኣተኩረታ ናብቲ ዝበሃል ዘሎ ዛዕባ ወይ ናብቲ ዝበሃል ዘሎ ሓበሬታ ሂብካ ክትርድኦ ክትክእል ከለኻ እዩ። እቲ ዝህበካ ዘሎ መልእኽቲ ሰብ ከዓ እቲ ጥበብ ናይ ኮሚኒኬሽን ሃልይዎ ብፅቡቅ ከመሓላልፈልካ ክኽእል ኣለዎ፣ ክምስጠካ ክኽእል ኣለዎ። እቲ ፓሲቭ ሊስኒንግ ዝበሃል ግን ሓደ ሰብ ኣብ ቅድሚኻ ኮፍ ኢሉ እናሃለወ እስኻ ትዕሎ ኣለኻ፣ እንታይ ትብል ኣለኻ ግን ኣይርድኣካ፣ ይሰምዓካ እምበር ይርድኣካ የለን። ከምቲ ቀዲምና ዝበልናዮ እቶም ኦዲታሪ ኮርተክስ ሲስተም ናቱ ናይ ፓርት ኦፍ ብሬን ዘለዉ ነቲ ንስኻ ዝበልካዮ ናብቲ ወርኒክስ ኤርያ ናብ ትርጓሜ ኣይወሰድዎን። ስለዚ ደጊምካ እንታይ ክብል ፀኒሐ እንተልካዮ ክምልሰልካ ኣይክእልን። እዚ emotional intelligence and empathy ዝበሃል፣ እዚ emotional intelligence ክሳብ ክንደይ ኢኻ ንስኻ ንሰባት ተረድእ፣ ክሳብ ክንደይ ኢኻ ንስኻ ንሰባት ትርድኦም፣ ክትዛረብ ከለኻ እንታይ ዓይነት ስምዒት ኣለዎም ክሳብ ክንደይ ኢኻ ትንብቦም፣ ወይ ከዓ እዚ empathy ዝበሃል ብኸመይ ክገልፃ ደስ ዝብለኒ እዚ ነገር እዚ፣ ኣብቲ ጫማ ናይቲ ሰብ ምእታው ኢለ ይወስዳ። ኣብቲ ጫማ ናይቲ ሰብ፣ ኣብቲ ስምዒት ናይቲ ሰብ ክትኣቱ ኣለካ። ንኣብነት ሓደ ሰብ ሓሪቑ እናሃለዎ ከሎ እንድሕር ንስኻ ብዛዕባ ሓጎስ ኣዕሊልካዮ ክሰምዓካ ኣይክእልን። ወይ እውን ብዛዕባ ጓሂኡ ይነግረካ እንተልዩ ሰብ እዚ እንድሕር ዝኾነ sense እንተዘይሂብካዮ ወይ ዝኾነ attention ናትካ ምስኡ እንተዘየልዩ እቲ ናትካ communication ተበቲኹ ኣሎ ማለት። ደስ ዝብል ኣበሃህላ ኣብዚ ነዛ danger ንሪኣ ኣለና ኢለ ይሓስብ። Emotional intelligence እንተልይካ እቲ ብልሒ ናይ ምርዳእ ናትካ፣ ናይ communication ክእለት ናትካ እንድሕር further ዝኸደ ኮይኑ ሓደ ነገር ሓሪቑ ክመፀካ ከሎ ነዛ anger ትብል ነገር D እንተወሲንካላ ብቕድሚት danger እያ ትኸውን። እዚኣ እንተጥፊእያ፣ እዚኣ እንተጥፊእያ anger እያ ትኸውን። D እንተወሲኸላ ግን danger ትኸውን። ስለዚ እዚ ንሪኦ ዘለና ሰብ እዚ በዚ እንዳመፀ ከሎ ኣዝዩ ዘሰንብድ ነገር ርእዩ ወይ እውን ዘሕርቕ ነገር ርእዩ ንበሎ፣ በዓልቲ ቤቱ ሓሪቓ ነዲራ ትዛረበሉ ትህሉ ትኸውን፣ ወይ ሓደ ዓርኩ ሓሪቑ ነዲሩ ይዛረበሉ ይኸውን፣ ይህሉ ይኸውን። Emotional intelligence ስለ ዘለዎ ሰብ እዚ ግን ሓሙሽተ ጨናፍር ሰዲዱ ማለት እዩ። በየናይ መንገዲ እንተኸድኩ የዋፅኣኒ፣ በየናይ መንገዲ ነዚ ሕርቃን minimize ይገብሮ፣ ወይ ነዚ ሕርቃን እዚ የዝሕሎ ወይ ከዓ የጉድሎ፣ ወይ ነዚ ዘጋጥም ሓደጋ በየናይ መንገዲ ክቐለለይ ይኽእል ኢሉ ሓሙሽተ ጨንፈር ሂቡ። ስለዚ ካብዚኦም ሃዲኡ ድዩ ክዛረብ፣ ዘይምዝራብ ድዩ ክመርፅ፣ እቲ ኣረዳድኣ ጌጋ ከም ዘሎ ድዩ ክሕብር፣ ብዝተፈላለየ መንገዲ ነቲ ኣጋጢሙ ዘሎ ሕርቃን ወይ ነቲ ኣጋጢሙ ዘሎ conflict፣ ግርጭት ወይ ነውፂ ንኸዝሕሎ ዝተፈላለየ መንገድታት ይጥቀም ማለት እዩ። ስለዚ ዝኾነ ሰብ፣ ሓደ ሰብ ሓሪቑ ክመፀና እንከሎ ሓሪቕና ግብረ መልሲ ክንህብ የብልና። እቲ ሰብ እሱ ብዙሕ ኣጋጢሞ፣ ብዙሕ ሽግር ኣጋጢሞ ክኸውን ይኽእል እዩ ኣብታ መዓልቲ። ግን ነታ ናቱ ሕርቃን D ብቕድሚት ወሲኽና danger ክንገብራ ክንክእል ኣለና። እዛ ሕርቃን እዚኣ ሓደገኛ እያ ንህይወት፣ ሓደገኛ እያ ከዓ ንህይወቱ። ብዙሕ ሕማቕ ወረ ሰሚዕኻ ብሰኣን communication እዩ ኣብ ሓዳር ምብኣስ፣ ዋላ እውን ክትዛረበሉ ቁሩብ ድፍረት ትስእነሉ፣ በዓልቲ ቤቱ ቀቲሉ፣ ካልእ ቀቲሉ፣ ገለገለ ትሰሚዕ ኢኻ። እቲ ተፈጢሩ ዘሎ ሕርቃን ብመንገዳ ድዩ ብመንገዱ ሓደገኛ ምዃኑ ኣስተብሂሉ እንተዝነብር ወይ ኣስተብሂላ እንተዝነብር፣ እዚ ኩሉ ዕንወት፣ እዚ ኩሉ ቁሪ ምእታው ኣብ ቤት፣ ቁሪ ምእታው ኣብ ህፃናት ከጋጥም ኣይምኽኣለን ነይሩ። እና እንታይ ትበላ? ኩኩምበር አይደል አይደል። How much people remember? እስኪ ኩላትና እስኪ ናብ ህፃንነትና፣ ናብ ኣብቲ childhood ዝነበርናሉ ግዜ፣ ኣብ ንእስነትና ዝነበረ ግዜ ንመለስ። ካብ መማህራንና፣ መተዓቢትና ወይ መሓዙትና ወይ ስድራና፣ ኣባሓጎና ዝበሉና እስኪ ንዘክር፣ ወይ ዝገበሩልና ንዘክር። ርግፀኛ እየ ሓደ ሰብ ቀዲሙ መፂኩም ኣሎ ንኩላትኩም ማለት። Do you think ስለምንታይ ሰብ እዚ ቀዲሙ መፂኩም? What you said ኣይኮነን ኣብ ሰባት ክዝከር ዝገብረካ። እንታይ ኢኻ ኢልካዮ ኣይኮነን ኣብ ሰባት ክዝከር ዝገብረካ። ወይ እውን እንታይ ኢኻ ጌርካሉ ወይ እንታይ ኢኻ ሂብካዮ ኣይኮነን እቲ ሰብ ክዝክረካ ዝኽእል። ንኣብነት ኣብ high school ወይ ኣብ junior እንከለና Sorry. ንገሊኦም ግን፣ yeah, sorry፣ ንገሊኦም ግን ኣስማቶም እውን ዘይክንዝክሮም ንኽእል መማህራን ክህልዉና ይኽእሉ እዮም። እቶም ንዝክሮም ሰባት እንታይ እዮም? How we made them feel። ከመይ ኢሎም እዮም ኣብ emotion የእትዮም ንዓና፣ ነቲ እሶም ዝበሉና ክንዝክሮ ከም ዘይንኽእል ገይሮም ኣብ ኣእምሮና ኣስሪፆሞ። ፊሊንግ። ኮሚኒኬት ክትገብር ከለኻ ወይ ገለ ነገር ክትገብር ከለኻ ስምዒት ናይቲ ሰብ ክትትንክፍ ክትክእል ኣለካ። ደን እቲ ፓብሊክ ስፒኪንግ ክንከይድ ኢና። ፓብሊክ ስፒኪንግ ክንብል ከለና ወይ እውን እቲ ሪቶሪክ ወይ ከዓ እቲ መደረ ክንብል ከለና፣ ሓደ ሰብ ኣብ ቅድሚ ኣሽሓት ሰባት ክዛረብ ከሎ ወይ ሓደ መዳሪ፣ ዝተፈላለዩ ይኸውን እቲ ቅርፂ፣ እቲ ብዝሒ፣ ግን ኣብ ቅድሚ ብዙሓት ሰባት ክዛረብ ከሎ ብኸመይ ከመሓላልፎ ይኽእል? እንታይ እዩ ክብል ዘለዎ? ከመይ ገይሩ ፍርሑ ክቆፃፀር ኣለዎ? ድሕርና እዚ ክንሪኦ ኢና። ሓፈሻዊ ግን ኣብዚ ናይ ፓብሊክ ስፒኪንግ እቲ ናትካ ፈርስት ኢምፕሬሽን ይብሉ፣ እቲ ናትካ ግዳማዊ ፅባቐ፣ ከምቲ ኣቐዲመ ኣብቲ ውራይ ክብሎ ዝፀናሕኩ፣ ነቲ ሰብ መጀመርያ ስእሊ ክትህቦ ኣለካ። ብዛዕባ ሓደ ዓብዪ ነገር ክትምህር ወይ እውን ክትብል እንዳኸድካ ከለኻ ኣልባሳትካ ወይ ካልእ ግዳምካ ማራኺ እንተደይ ኮይኑ ከይጀመረ ናይቲ ሰብ ርእሲ ብሎክ ክትገብሮ ትኽእል ኢኻ። በቲ ዘለካ ኣልባሳት ድዩ ካልእ ካልእ ማለት እዩ። ሓንቲ ንዓይ ዘጋጥመትኒ ክዕለኩም። ኣብ 2004 ንወርሒ 5 ናብ ሳዋ ማትሪክ ክገብሩ፣ ነቶም ማትሪክ ዝገብሩ ነበሩ ተምሃሮ 27 ዙርያ እዮም ተዘጋግየ፣ ካብ ዝተፈላለያ ኮሌጃት ተመሪፅና ከድና። ኣስተምህሮ ብዛዕባ ማትሪክ እንታይ ክገብሩ ኣለዎም፣ ከመይ ክዳለዉ ኣለዎም ክንብል ማለት እዩ። ስለዚ ሓደ በርጌድ ኢኻ ሓደ መዓልቲ ኣስተምህሮ ትህብ፣ ድሓር ከኣ ናብቲ ሓንቲ በርጌድ ትኸይድ፣ which means ከባቢ 900,000 ሰባት ኣለዉ ማለት እዩ። ኣብቲ ሽዑ ግዜ ፀጉረይ ኣዝዩ ነዊሕ ነይሩ፣ ሕጂ እውን ነዊሕ ኣሎ ማለት እዩ። ቅድመይ ዝነበሩ ክልተ ሰባት ኣስተምህሮ ምስ ሃቡ ኣነ ድሕሪኦም እዮም ሕጂ ይከታተሎም ነይረ። እቶም ተምሃሮ ምስቲ ሙቐት ናይ ሳዋን ምስቲ ምስልቻው መብዛሕትኦም ደቂሶም ነይሮም። ገለ ነገር ክብል ኣለኒ ኣብቲ ሽዑ ግዜ። ሕጂ ነታ ድቃስ ከጥፍኣ ክኽእል ኣለኒ። እንተዘየጥፊአያ ምዝራበይ ኮንቱ እዩ። ስለዚ ብዙሕ ዋዛታት እናምፃእኹ ካልእ ዛንታታት እንዳነገርኩ እቶም ሰባት ከም ዝትስኡ ገይረዮም። ናይ በዓል ፕላቶ ኣሪስቶትል ዝኾነ ጥቕሲ እንዳምፃእኹ ክትስኡ ክኢሎም፣ which means ክሰምዑኒ ክኢሎም። ኣብ መወዳእታ ሕቶ መልስን ኣብ ዝነበረሉ ግዜ ተምሃሮ ተኣኪቦም መፂኦም። መጀመርያ ክንርእየካ ከለና ስሒቕናካ ኢሎም። እዚስ እንታይ እዩ ክምህረና ኢሎም። ምክንያቱ ፀጉረይ ኣዝዩ ነዊሕ ነይሩ፣ ክሳብ ዓይነይ ዝሽፍን ብድሕሪት ከዓ ነይርዎ ማለት። እዚ ጀብጀብ ፀጉርስ እንታይ እዩ ክብል ኢልና፣ ከምዚ ክትብለና ምስ ረኣናካ ግንሲ ብጣዕሚ ደስ ኢልና። ፕሮሚስ ኢልኒ ሓደ ተምሃራይ ካብኣቶም ሽዑ፣ ነዚ ፀጉርኻሲ ወይ ፅባሕ ወይ ከዓ ኣብኡ ምስ ተመለስካስ ክትቅምቅመን ኢልኒ። ሕጂ ረእዩ፣ ኣብቲ ፓብሊክ ስፒኪንግ እትዛረቦ ግዜ እቲ ግዳማዊ ፅባቐ ናትካ ክሳብ ክንደይ ሓይሊ ኣለዎ፣ ክሳብ ክንደይ ነቶም ናትካ ኦዲየንስ ኣትራክት ይገብሮም ከነስተብህል ይግባኣና እዩ። ኣሪስቶትል እንዳጠቐስኩ፣ ኣሪስቶትል ኣብዚ ከምፅአ ኣብ ፓብሊክ ስፒኪንግ ኣብ ቅድሚ ሰባት ዋትኤቨር ፖለቲከኛታት ክኾኑ ይኽእሉ ወይ ዶክተራት ኣስተምህሮ ክህቡ ይኽእሉ ወይ ዝተፈላለየ ነገር ኣስተምህሮ ኣብ ዝህብሉ ነገር መብዛሕትኡ ግዜ እዚ ናይ ኣሪስቶትል ትራያንጉላር ሪቶሪክ ሲስተም ይጥቀሙሉ እዮም። እሱ እንታይ እዩ? እቲ ሎጎስ፣ ፓቶስ፣ ኤቶስ ዝበሃል እዩ። እዚኦም እንታይ እዮም? ብናይ ግሪክ ቋንቋ ኮይኖም እቲ ሎጎስ ዝበሃል ሎጂክ እዩ። እስኻ እትዛረቦ ዘለኻ ነገር ሓቅነት ኣለዎ ድዩ? ካበይ ዝተበገሰ እዩ? እዚ ፓቶስ ዝበሃል ከዓ ኢሞሽን። ንሰባት ኣስተምህሮ ክትህብ ከለኻ ከምቲ ዓንተወይ ዝገለፅክዎ ፊሊንግ ክትፈጥረሎም ክትክእል ኣለካ። ኣብ ኢሞሽን ከተእትዎም ክትክእል ኣለካ። ንነፍሲ ወከፍ ዘረባ ናትካ ፈሎም ክገብሩኻ ከም ዘለዎም ሓይሊ ክህልወካ ክኽእል ኣለዎ ወይ ትብዓት ክህልወካ ክኽእል ኣለዎ። እንተ ደይ ኮይኑ ግን እቲ እስኻ ትምድሮ ዋጋ የብሉን ማለት እዩ። እቲ ተሰኪምካዮ ዘለኻ ዛንታ ወይ እቲ ተሰኪምካዮ ዘለኻ ትምህርቲ ንዓኣቶም ከ ኣገዳሲ ድዩ ወይ ጠቓሚ ድዩ ከዓ ክንሪኦ ክንግብኣና እዩ። ምክንያቱ እቲ ቫሉ ናቱ ኣዝዩ ኣገዳሲ እዩ። እቲ ኤቶስ ዝበሃል ኢቲክስ ኮይኑ ትዛረብ ከለኻ ንሓደ ባህሊ፣ ንሓደ ሕብረተሰብ፣ ንሓደ ሕብሪ ዘነፅል ወይ ዘነውር ወይ ዝፀርፍ ክኸውን ከም ዘይብሉ ክትጥንቀቕ ይግባእ ይብል። ስለዚ ኣብ ዝኾነ ፓብሊክ ክንገብረሉ ከለና፣ ፓብሊክ ስፒኪንግ ክንገብር ከለና እዞም ነገራት እዚኣቶም ብደቂቕ ክንሪኦም ይለቦ። ስለዚ እቲ ኢቲክስ እንድሕር ሓሊኻዮ ወይ እቲ ክብሪ፣ እቲ መንነት፣ ባህሊ ዝበሃል ነገር፣ ኖርምስ ኤንድ ቫሉስ ዝበሃሉ እንድሕር ሓሊናዮም ኣብቶም ኦዲየንስ ናትካ እምነት ትፈጥር፣ ትራስትፉል ፐርሰን ትኸውን። ሕጂ ኣብዚ ናይ ፓብሊክ ስፒኪንግ እንተሪእናዮም እቶም ኣዝዮም ፍሉጣት ዝበሃሉ ከም በዓል ማርቲን ሉተር ኪንግ ጁኒየር ክንርኢ ንኽእል ኢና። ስፔሻሊ "I have the dream, I have the dream" ኩላትና ንፈልጣ ንኸውን ኢና። "I have the dream" ትብል ንሰባት ሲ ብሕብሪ ቆርበቶም ክትፈልዮም ከም ዘይብልካ፣ እቲ ናቶም ብልሒ ርኢኻ ጃጅ ምግባር እምበር ብዘለዎም ሕብሪ ቆርበት ክትፈልዮም የብልካን ኢሉ እዩ ዝምድር። ስለዚ ኣብ ናይ ፓብሊክ ስፒኪንግ እቲ ንስኻ ክትሕልፎ እትደሊ መልእኽቲ ደጋጊምካ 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 ምዝራብ ኣዝዩ ኣገዳሲ እዩ። ምክንያቱ ኩሉ ሰብ ንኩሉ መልእኽቲ ሒዝዎ ኣይከይድን፣ ንሓደ መልእኽቲ ሒዙ ዝኸይድ። መብዛሕትና ሓንቲ መልእኽቲ ኢና ሒዝና ንኸይድ። ስለዚ እንተሪእናዮ "I have a dream, I have a dream" ትብል ብዙሕ ግዜ ኣትደጋግም። መደርቲ ብዙሓት እዮም፣ ብዙሓት ክንጠቅስ ንኽእል ኢና። በዓል ጆን ኬነዲ፣ በዓል ሂትለር። ሂትለር እቲ ካልእ ጎንታቱ ገዲፍና ኣዝዩ ንፉዕ መዳራይ እዩ ነይሩ። ኢማጂን ሕጂ ሂትለር ኣብቲ ሽዑ ግዜ ዝገብሮ ዝነበረ ገበናት ብሓይሊ መደርኡ ግን ብዙሓት ሰዓብቲ ከጥሪ ክኢሉ። ሓያል መዳራይ፣ ሓያል ፀሓፋይ እውን ነይሩ። ኣብ ቤት ማእሰርቲ ኮይኑ ዝፀሓፎ መፅሓፍ እውን እዩ። ስለዚ ኣብ ፓብሊክ ስፒኪንግ ክንገብሮም ዘለና ነገር እቲ ሎጎስ፣ ፓቶስ፣ ኢቶስ፣ ካልእ እውን ብዙሕ ነገር ኣሎ። ንሎሚ መዓልቲ ግን እዚ ምስ ግዜ ዘለና ይኣክል ይኸውን ኢለ ስለ ዝሓሰብኩ እየ ነዚ ኣምፅኤዮ። ማስተር እቲ VM ኢለኩም ነይረ፣ ቮካል ማስተሪንግ። እቲ ቮካል ማስተሪንግ ዝበሃል ከመይ ጌርና ኢና ቮካል ማስተሪንግ ንሃንፅ? እንተሪእናዮም እዞም ፓብሊክ ስፒከራት ዝዛረብዎ ዘረባ ተራ ዘረባ ኣይኮነን፣ ኣዝዩ መሳጢ እዩ። ኣብዚ ቮካል ማስተሪንግ እቲ ቶን ኤንድ ፒች ናትካ ኣዝዩ ኣገዳሲ እዩ። እቲ ቃና ናትካ ከመይ ኢኻ ድምፅኻ ብኸመይ ኢኻ ትቆፃፀሮ፣ ብኸመይ ኢኻ ተውፅኦ ክትሕሉ ኣለካ። ኣብነት ናትና ድምፂ ልክዕ ከም መኪና ንሕሰቦ። መኪና ክንበግሰና ከለና ማንዋል እንድሕር ኮይና ፈርስት ጊር ኢና ንብገስ። ብፈርስት ጊር ግን ኣብ 70 ማይል ፐር ኣዋር ክንከይድ ኣይንኽእልን። ካብ ፈርስት ጊር ናብ ሰከንድ ጊር ንኸይድ፣ ናብ ሰርድ ጊር፣ ናብ ፎርዝ ጊር፣ ናብ ፊፍዝ ጊር፣ ዋትኤቨር ክሳብ ዝለዓለ ጊር ንኸይድ ማለት እዩ። እቲ ናትና ቮካል ማስተር ወይ እቲ ቮካል ናትና ከዓ ከምኡ ክንሃንፆ ይግባእ። ኣብዚ ፒች ኤንድ ሪትም ዝበሃል ኣበየናይ ኢኻ ዓው ትብል፣ ኣበየናይ ኢኻ ቀስ ትብል፣ ኣበየናይ ኢኻ ልጥቕ ትብል ክንመሃሮ ወይ ክንርድኦ ይግባኣና እዩ። ምክንያቱ እቲ ቀስታን ዓውታን ናትካ ነቶም ኦዲየንስካ ከም ዝማረኹን ኣተንሽን ከም ዝህቡኻን ነጥብኻ ሒዞም ከም ዝኸዱን ይገብሮም እዩ። ኣርቲኩሌሽን ኤንድ ክላሪቲ ኣብዚ ፓብሊክ ስፒኪንግ ናትካ ንፁርነት ኣዝዩ ኣዝዩ ኣገዳሲ እዩ። እቲ ናትካ ቮካል ንፁር እንተዘይኮይኑ፣ ትሑት እንተኮይኑ፣ ወይ እውን ቃላት ብንፁር ዘይወፁ ዘይከዱ እንተኮይኖም ኣብቲ ኦዲየንስካ ዴሊቨር ክገብሩ ኣይኮኑን። መልእኽቶም ብግቡእ ክሰርሑ ኣይኮኑን። ዊች ሚንስ እቲ ዓንተወይ ዝበልናዮ ኣብ መንጎ ሰንደርን ረሲቨርን ኖይዝ ኣሎ ኢልናዮ። ብገዛእ ርእስኻ ኖይዝ ክትፈጥር ንነብስኻ ትፈቅድ ኣለኻ ማለት። ብገዛእ ድምፅኻ ትቕፃዕ ኣለኻ ማለት እዩ። እትደልዮ መልእኽቲ ክበፅሓልካ ወይ ክኸደልካ ወይ ዋጋ ክህልዎ ወይ ከዓ ክሽየጠልካ ኣይክእልን። እቲ ኢሞሽናል ሬዞናንስ ነቶም ሰባት ክትምድር ከለኻ ኣብ ስምዒት ክትፈጥሮም ክተእትዎም ክትክእል ኣለካ። እዚ ዝበልናዮ እዩ። ኮንሲስተንሲ፣ ቀፃልነት ናትካ ከተውፅኦም የብልካ፣ ካብ ቴምቦስ ከተውፅኦም የብልካ። ኦዲየንስካ ኣክቲቭ ሊስነር ኮይኖም ነቲ ሒዝካዮ ዘለኻ መደብ ክሳብ ዝውድኡ ከተውፅኦም የብልካ። ኦዲየንስካ ናይ ምቁፅፃር ሓይሊ ክህልወካ ክኽእል ኣለዎ። እዚ ከዓ በቲ ቮካል ማስተሪንግ ወይ በቲ ናትካ ድምፂ ነዞም ኣብዚ ዘለዉ ነገራት ወይ ካልኦት ነገራት ወሲኽና ኢና ኦዲየንስና ክንሕልዎም ንኽእል። ምክንያቱ ኣጋጢሞምና እንተኮይኖም ኣዝዩ ወርቂ ዝኾነ ወይ ዋጋ ዘለዎ መደረ ወይ ትምህርቲ እናሃለዎ ከሎ ሰባት ግን ነቲ ትምህርቲ ገዲፎሞ ይወፁ። እቲ ትምህርቲ ዘይኮነ ዋጋ ዘይብሉ፣ ኣርቲኩሌሽን እዩ ዘይነበሮ፣ ክላሪቲ እዩ ዘይነበሮ፣ ወይ እቲ ቮካል ማስተሪ ናይቲ ዝህብ ዘሎ ሰብ ንፁር ኣይነበረን። ስለዚ ብገዛእ ናቱ ድምፂ ናቱ ኦዲየንስ ክኸስር ክኢሉ፣ ወይ ብገዛእ ናቱ ድምፂ ብገዛእ ሻምላ ናቱ ክቕፃዕ ተፈሪዱ ማለት እዩ። The importance of public speaking። እንታይ እዩ ጥቕሙ ናይ ፓብሊክ ስፒኪንግ? ኣነ እንታይ ይብል ማለት፣ እዞም መራሕቲ ናይ ዓለምና እሳቶም ጥራይ ንፉዓት ወይ ብሉፃት ኮይኖም ኣይኮኑን ተመሪፆም። ካብኣቶም ዝበልጡ ብድሕሪኦም ኣለዉ፣ ካብኣቶም ዝበልጡ ኣብ ጎኖም ኣለዉ፣ ወይ ኣብቲ ካልእ ፓርቲ ኣለዉ። ኮይኑ ግን ኣብቲ መደረ ወይ ሪቶሪክ ዝበልናዮ ነገር ኣዝዮም ንፉዓትን ሓያላትን ስለ ዝኾኑ ክስምዑ፣ ክምረፁ፣ ኣብ መሪሕነት ክመፁ ክኢሎም። ስለዚ እዚ ጥቕሚ እዚ ናይ ኣብ ቅድሚ ሰባት ምውፃእ እንታይ እዩ ጥቕሙ? መጀመርያ እቲ ኮንፊደንስ ኤንድ ሰልፍ ኤክስፕሬሽን፣ እቲ ናትካ ርእሰ ምትእምማን ይሃንፀልካ። ኣብ ቅድሚ ሰባት ወፂኻ ትዛረብ እንተኾንካ እቲ ናትካ ዘሎ ሓሳባት ብዘይ ምብታኽ መልእኽትኻ ከተመሓላልፍ ትኽእል ኢኻ። ኮንፊደንስካ ኩሉ ግዜ ሙሉእ እዩ። ኦቨርካሚንግ ፊር ኤንድ ነርቨስነስ፣ እቲ ኣብ ውሽጥኻ ዝፍጠር ፍርሒ ርኢና ኣለና ዶ? ኣብ ቅድሚ 10 ሰባት ተወፂኡ ሓደ ክዛረብ ከሎ እንድሕር ወረቐት ሒዙ እታ ወረቐት ከምዚ ተንፈርፍር። ከምቲ ኣቀዲመ ዝበልክዎ እዚ ሰብ እዚ ኣእዳዉ ንከንፈርፍር ፕራክቲስ ገይርሉ እዩ። ንክፈርሕስ ፕራክቲስ ገይርሉ እዩ። ስለዚ ዕድሚኡ ሙሉእ ፕራክቲስ ዝገበረሉ እታ ወረቐት ዘይወረቐት እውን ንጋዳ ኢኻ ክትብል ማለት እዩ። ስለዚ ብዙሕ ግዜ ኣብ ፓብሊክ ስፒኪንግ ወፂኻ ምዝራብ እቲ ናትካ ኮንፊደንስ፣ ሶሪ፣ እቲ ናትካ ፍርሒ፣ እቲ ናትካ ኦቨርካሚንግ ፊር ኤንድ ነርቨስነስ ወይ እቲ ራዕዲ ከርሕቐልካ ይኽእል እዩ። ከምቲ ቀዲመ ዝበልናዮ ፐርሰናል ዲቨሎፕመንት፣ ኣብ ቅድሚ ሰባት ኩሉ ግዜ ትምድር፣ ኣብ ቅድሚ ሰባት ኩሉ ግዜ ትዛረብ እንተኾንካ፣ እሞ ከዓ እቲ መደረኻ ዋጋ ዘለዎ እንተኾይኑ፣ ከምቲ ትራያንጉላር ሕጊ ናይ ኣሪስቶትል ዝረኣናዮ እቲ ሎጎስ፣ ፓቶስ፣ ኤቶስ ዝበሃሉ ነገር ፎሎው ኣፕ እንተጌርናዮም ግድን እዮም ሰባት ክስዕቡኻ፣ ግድን እዩ ነቲ ዝደለኻዮ ጎል ኣቺቭ ክትገብሮ። እዚ ኢፌክቲቭ ኮሚኒኬሽን ንፁር ዝኾነ መልእኽቲ ተመሓላልፍ። ድሕሪ ኩሉ ግዜ ኣብ ቅድሚ ሰባት ትዛረብ ትኽእል እንተኾንካ ሓሳባትካ ኣይባተኽን እዩ። ኣብ ሓሳባትካ ወይ ኣብ መልእኽትኻ ንፃረ ይህሉ። ቢልዲንግ ኮንፊደንስ ኤንድ ኦቨርካሚንግ ፊር። ሓደ ሰብ ኣብ ፓብሊክ ክዛረብ እንከሎ፣ ኣብ ቅድሚ ሰባት ክዛረብ እንከሎ፣ it doesn't matter ክንደይ ሰባት ኣብኡ ኣለዉ። 50፣ 100፣ 1000፣ 2000፣ 30,000 ክኾኑ ይኽእሉ እዮም። ኮንፊደንስካ ወይ ፍርሕኻ ብኸመይ ኢኻ ክትኣሊ ትኽእል? መጀመርያ ፑሽንግ ባውንደሪስ ኤንድ ኤምብሬሲንግ ግሮውዝ። ነቶም ንዓኻ ከፍርሑኻ ዝኽእሉ ዘለዉ ነገራት ወይ ጋሪዶምኻ ዘለዉ ነገራት ካብ ከባቢኻ ክትኣልዮም ኣለካ። ካብ ከባቢኻ ከተርሕቖም ክትክእል ኣለካ። ሲኪንግ ሰፖርት ኤንድ ኢንኮሬጅመንት። እንድሕር ኣብቲ ቅድሚ ሰባት ወፂኻ ኣብ ትዛረበሉ ግዜ ሓገዝ ዘድልየካ እንድሕር ኮይኑ፣ ምትብባዕ ዘድልየካ እንተኮይኑ ክትሓትት ይግባእ። ንዓኻ ከፍርሓካ ዝኽእል፣ ኮንፊደንስካ ከጥፍኣካ ዝኽእል ነገር እንተኮይኑ ሓገዝ ክትሓትት ይግበካ። ቴኪንግ ስሞል ስቴፕስ። ኣብ ፓብሊክ ስፒኪንግ ክንዛረብ ከለና ብዙሕ ሰብ ምፅእ ኢሉ ኣብ ቅድሚ 100 ሰባት ክዛረብ ይደሊ ክኸውን ወይ እውን ምፅእ ኢሉ ኣብ ቅድሚ 1000 ሰባት ክዛረብ ፈሪሐ ይብል ክኸውን እዩ። እዚ ግን ካብ ንእሽተይ ነገር እዩ ዝጅምር። ኣብ ገዛኻ ሊደር እንተኾንካ፣ ንስኻ መራሒ እንተኾንካ፣ ኣብ ገዛኻ ናይ ክትዛረብ ከለኻ ንፁርነት እንተልዎ እቲ ዘረባኻ፣ ወይ እውን ኣብ ናይ ዓዲ ማሕበር ድዩ፣ ናይ መተዓቢቲ ድዩ፣ ናይ ደቂ ገዛውቲ ድዩ፣ ናይ ደቂ መማህርቲ ድዩ ዘሎ ነገራት ሓሳብካ ብንፁር ትገልፅ እንተሃሊኻ፣ ኣብ ቅድሚ ብዙሓት ሰባት ሓሳባትካ ንክትገልፅ ኣየሸግረካን እዩ። ስለዚ ካብቲ ዝተሓተ ደረጃ ቢውልድ እናገበርናዮ ክንመፅእ ይግባእ። ንእሽተይ ኣክሽን ክንወስድ ይግባኣና እዩ። ወይ እውን እንታይ ክንጥቀም ንኽእል? ኣብ ቅድሚ ሰባት ወፂኻ እቲ ሜይን ፖይንትኻ ከይጠፍኣካ ወይ ኮንፊደንስካ ከይተጥፍእ ትፈርሕ እንተኾንካ፣ ምስ ሓሳባትካ ዝተኣሳሰር ዛንታ ክትነግር ይግብእካ። እቲ ዛንታ እሱ ቀንዲ ዕላማኻ ኣይኮነን። ወይ እሱ ቀንዲ መልእኽትኻ ቀንዲ ሕመረትካ ኣይኮነን። እቲ መልእኽቲ ድሕሪ ዛንታ ዘሎ ዛዕባ እዩ። ስለዚ ነቲ ዛንታ ጽቡቕ ጌርካ ሂብካዮም፣ ኣስሒቕካዮም፣ ኣዘናጊዕካዮም፣ ኣክቲቭ ጌርካዮም ክትከውን ጽቡቕ። እንተ ደይ ኮይኑ ከዓ ቀንዲ ዕላማኻ ንሱ ኣይኮነን። ግን እንታይ ገይርልካ ኣሎ? ነቲ ናትካ ፍርሒ ከም ዝኸይድ ገይርዎ። ስለዚ ድሕሪ እቲ ትነግሮም ዛንታ ከዓ ናብቲ ቀንዲ ቶፒክካ ወይ ዛዕባኻ ትኸይድ። Understanding the fear factors። ሓደ ሰብ ኣብ ቅድሚ ሰባት ወፂኤ ዓይኒ ሰብ ኣይክእልኒ ወይ ፈርሕ የብለካ። ብርግፅ እንታይ እዩ ዘፍርሖ ዘሎ ሓይትካዮ ግን ክምልሰልካ ኣይክእል። እንታይ ኢኻ ኮንካ ትፈርሕ ዘለኻ? ከይትጋገ? ዘይጋገ ሰብ የለን። እግዚኣብሔር ጥራይ እዩ ዘይጋገ። ስለዚ ነቲ ዝወረድና ጌጋ ኣብ ቅድሚ ሰባት ወፂና ተዛሪብና ጌጋ እንተፈጢርና በቲ ዝረኸብናዮ ጌጋ ክንዓቢ ደኣ እምበር ወይ እውን ብዝደርበዩልና እምኒ ገዛ ክንሃንፅ ደኣ እምበር ንኸይንጋገ ፈሪሕና ከይፈተና ደው ክንብል የብልና። Fillers and non-word in communication ኣብ ብዙሓት ዘጋጥም ነገር እዩ። ዓበይቲ ሰባት ከምዚ ዓንተ ዝገለፅክዎ ምሁራት ሰባት ወይ ካልእ ካልእ ክዛረቡ ከለዉ እዞም fillers and non-words ዝበሃሉ ክጥቀሙ ከለዉ ነቲ ናቶም ሓሳባት የባትኾ እዩ፣ ነቲ ናቶም ኦዲየንስ ከዓ የስልችዎ እዩ። እዞም ፊለርስ ዝበሃሉ ከም ብእንግሊሽ እንድሕር ኬድናዮም like, you know, you know what I mean ገለ ዝብሉ ቃላት ሓሳባትካ ምስ ተባተኹ ኢኻ ነዞም ነገራት እዚኦም ትእቱ። ወይ እውን ብትግርኛ እንተሪኢኹም ኣብ ሓደ ሓደ ግዜ እንታይ የጋጥም እዩ? እከለ ደኣ ረኺበየ እንድየ፣ መን ኢኻ ትብሎ ከዓ ምስኡ ነይሩ ሲ ኣይተበርህንን ይብለካ። እዚ ሰብ እዚ መልእኽቲ ሂብካ ዶ ኣይሃበካ? እከለ ኢልካ መን እዩ እከለ ይትፈልጦ? መን ኢኻ ትብሎ ከዓ ምስኡ ነይሩ መን ኢኻ ትብሎ ብለካ ኣሎ። እሱ እዩ መን ምዃኑ ክነግረካ ዝግባእ። ኣነ ዳ ገረእኹ። ስለዚ ኣብዛ ዛንታ እዚኣ ዋላ ሓደ መልእኽቲ ክሓልፈልካ ኣይከኣልን። ስለዚ እዚኦም እቶም ፊለር ዝበሃሉ ነቲ ናትካ መልእኽቲ ይመልእዎ እሞ ወርድ ክላተርስ የጋጥም፣ ምፅቕቓጥ ይፈጥር። ስፔሻሊ ኣብዚ ናይ ፓብሊክ ስፒኪንግ እንድሕር ከምዚኦም ዓይነት እዞም ፊለር ዝበሃሉ ንጥቀም ኮይንና ንኦዲየንስና ብጣዕሚ ኣሰልቸውቲ ኢና ንኸውን። ኣነ ደጋፋይ ማንቸስተር እየ። ከምዚ ማንቸስተር ሰለስተ ግዜ 3 ብ4 ወይ 3 ብ0 ክትሰዓር ከላ ቲቪ ጥፍያ ዝኸይድ ወይ ኦዲየንስ ገዲፎሞ ዝኸዱ ብፊለርስ እንተመሊእካዮ ናትካ ኦዲየንስ ከዓ ገዲፎምካ ክኸዱ እዮም። እዞም ናን ወርድስ ዝበሃሉ the same ኣብ እንግሊሽን ኣብ ትግርኛን ሽዑ ናብዚ ከይድና ድሓር ከምዚኦም ዝብሉ ቃላት ኩሉ ግዜ ነዚኦም ንክንቆፃፀር ፕራክቲስ ክንገብር ክንክእል ኣለና። እዚኦም ኣብ ዝተዘራረብናሉ ነገራት ደው ንምባሎም ክንቃለስ ክንክእል ኣለና። ብኸመይ ደኣ እሞ እዚኦም ክትክኡ ዝብል ሕቶ ኣብ ርእስኹም ይመላለስ ይህሉ ይኸውን። መልሲ ከኣ ኣሎ። ንኣብነት እዚ ኣብ ኦዲየንስ ዝዛረብ ኣሎ ሰብ እዚ እቲ ናቱ ፕሮግራም በቶም ፊለርስ ኤንድ ናን ወርድስ ዝበልናዮም በቶም መመላእታን ትርጉም ዘይብሎም ቃላትን ነቲ ዝገብሮ ዘሎ መደረ ስለ ዝመልኦም ኣብ ነፍሲ ወከፍ ተዓዛቢ ምልክት ሕቶ ገይሩ ሰልችዎም። ዕድል ክገብር ክልተ ሰለስተ ሕቶ ዘይገበርሉ ቤተሰቡ ወይ ደቁ እውን ክኾኑ ይኽእሉ ይኾኑ። ስለዚ ከምዛ ዓይነት ኣጋጣሚ ከየጋጥመና ነዞም ነገራት እዚኣቶም ካብ ንሕና ኣብ ቅድሚ ሰባት ክንዛረብ ከለና ክንኣልዮም ይግብኣና እዩ። ከነርሕቆም ይግብኣና እዩ። ከም ዝበልክዎ ብሓንሳብ ኩሎም ክተርሕቆም ኣይትኽእልን፣ ግን ቀስ ብቀስ ክንኣልዮም ክንመሃረሎም ይግብአና። ብኸመይ ኢና ክንኣልዮም ወይ ብምንታይ ኢና ክንትክኦም? ፖዝ፣ ደውታ፣ ዕርፍቲ ትገብር፣ ስቕ ትብል። ስለዚ ፖዝ ምጥቃም ማለት ነቲ ዝዛረብ ዘሎ ሓሳባት ጀነሬት ንክገብር ሕግዞ፣ ነቲ ዝሰምዕ ዘሎ ከዓ እቲ ዝበልካዮ ንስኻ ዳይጀስት ንክገብሮ ሕግዞ። ልክዕ ኣንተ ወይ ክገልፆ ፀናሕኩ፣ እቲ ኦዲታሪ ሲስተም ናይ ሓንጎልና ምስ ሰምዖ ናብቲ ዎርኒክስ ምስ ኣስገሮ ከተርጉሞን ከኮማስዑን ዳይጀስት ንክገብሩን ግዜ ትህቦም ኣለኻ ንሰማዕትኻ። በቲ ሓደ ወገን ከዓ ንዓኻ ማይንድኻ ሓሳባት ጀነሬት ንክገብር ናፅነት ትህቦ ኣለኻ። ፖዝ ኣብ ዘይብሉ ግዜ ግን ፊለርስ ኤንድ ነን ወርድስ ምስ እትመልኦም ግን ወርድ ክላተርስ የጋጥም። እቶም ቃላት ይፀቃቀጡ፣ እቶም ሓሳባት ይፀቃቀጡ፣ ንሰማዕትኻ ናፅነት ትኸልእ፣ ዕርፍቲ ትኸልእ ኣለኻ ማለት። ልክዕ ከምዚ ኣብ ፅሑፍ ኣብ ስርዓተ ነጥቢ ንገብሮ ማለት። ክልተ ነጥቢ ንገብር እንተሊና ሰለስተ መስመር ስቕ ኢልና እንተፅሒፍና እንታይ የጋጥመና? ንኸነንብቦ ይስልችወና። እቲ ፓንክቹዌሽን ዝበሃል ስርዓተ ነጥቢ ዝበሃል ብልክዕ ኣብ በቦትኡ እንድሕር ኣትዩ ግን ኢንጆይ እናገበርና ይነብቦ፣ ናቱ ዕርፍቲ ፈጥረና ኣሎ ማለት እዩ። ስለዚ ንሕና ብንዛረቦ ነገር ከዓ ኢንስተድ ኦፍ እቶም ፊለር ኤንድ ነን ወርድስ ምጥቃም ፖዝ ክንጥቀም ይግባኣና እዩ። እንታይ ይብል ማርክ ትዌን? "No word was ever as effective as a rightly timed pause." ካብ ኣብቲ ግዜኡ ዝተጠቐምካሉ ደውታ ዝበልፅ ቃል የለን። ኣበየናይ ደው ትብል ክትፈልጥ ክትክእል ኣለካ። ኣበየናይ ትሕት ትብል ክትፈልጥ ክትክእል ኣለካ። ግን እቲ ደውታ ወይ እቲ ፖዝ ዝበሃል ነገር ነቲ ናትካ ኮሚኒኬሽን ስኪል ሓይሊ ይፈጥረሉ፣ ብርትዐ ይፈጥረሉ። ኦዲየንስካ ከዓ ንክስዕበኻ ዕድል ትፈጥረሎም ኣለኻ። ኣሰልቻዊ ዝኾነ ዛዕባ ኣይትገብርን። ሕጂ ቮለንተሪስ ኢለ ነይረ፣ ምናልባት ራብሻ ከይፍጠር ክገድፋ እየ። ኣርእስትና ግን ኣልማዝ ሓፍተይ እንተኽኢልኪ ናብታ ናይ ኮመንት እታ መሰጅ እታ ስቶሪቴሊንግ ተሰይድክለይ ነታ ዘላ ስቶሪቴሊንግ ከተንብብዋ ይምሕፀነኩም። ንክልተ ሰባት ክሓተ፣ ክልተ ሰባት ከዓ ክምልሱለ እዮም ካብኣተን ማለት እዩ። ኣይ ቲንክ ኣልማዝ ትሰምዕኒ ኣለኺ? እወ፣ ሰደልካ። ፕሊዝ። ሶሪ። Recording in progress. እንዳንበብናዮ ከዓ ማይ ንስተ፣ ምናልባት ፀማና ከይንህሉ። ንዓኻ ከም ኩሉ። Thank you ማማ። ኣንቢብኩም ዝወዳእኹም ሰባት ምልክት እንተጌርኩም ኣልማዝ። እንትን ዘለዋ። ኣይተደልክያን ዘለኻ፣ ሶሪ። ሶሪ። ሶሪ ኢንተራፕት ጌርናኩም። እዚ ካብቲ ሓደ ኖይዝ ናይ ኮሚኒኬሽን ዝበልና እዩ ማለት እዩ። እዚ ሕጂ እቲ ኣከባቢ ወይ ኔትወርካዊ ራብሻ ፈጢሩሎ ወይ ኖይዝ ገይሩሎ ኢንተራፕት ገብር፣ ግን ክንቅበሎ ኣለና ከምዚ ዓይነት ነገራት። ይቕሬታ። ሸር ገብራ ደሌስ ኣብያ። እንታይ ድያ? ፍጹማ ሰደልካ ዶ ሸር ትገብራ ትኽእል? እስኪ ትረድሊ። ንዓይ ኣብያትንና። PDF እንድዩ። ናብ ዋትሳፕ ስደድለይ እስከ ምዛ። ኦኬ። መፅያትካ ፍጹም፣ ሰላሚና መፅያትክ። ብዋትሳፕ ድያ? ዋትሳፕ። ኣይመፀትን። መፅያትን ኣላ። እዚ ክልተ ድዩ? እወ፣ ሼር ኣብቲ ቻት እንድሕር ጌርክያ ኢልኪ ኣብያትንና። ኣባይ ከማን ኣይመፀትን ብዋትሳፕ ትኾን። ኣይመፀትካ? እስከ ዋትሳፕ ሰደ። ሼር ክንገብሮ ንኽእል ዲና ስክሪን? ኣብ ቻት እወ። ኣብ ቻት፣ ኦኬ። እወ። እንታይ ኮይና ዘላ? ግን ባዕለይ ኣለኹ ድየ? እታ ስቶሪቴሊንግ ትብል ዘላ ዳውንሎድ ገና ኣይብልን ዘሎ። ምሽ ስታይ ኮይና ኣቐዲማ ስታይ ገብራ ነይሩ ንመስለን። ደሓን ማይ ስተዩ፣ ዕርፍ ኣብሉ፣ ገለ ቁሩብ ተንቀሳቒስኩም ተመለሱ። ሕቶን መልስን ከዓ ክህልው መስለድኹም። ኦኬ፣ ሶ ንዓይ እንታይ ይብለና? Unable to send file due to admin restriction ይብለኒ ኣሎ። ኦኬ፣ ኣድማ ጥራሕ ስዳ ትኽእል ማለት እዩ። ያ፣ ኣድሚን ያ። ኮሆስት ከዓ ገይረኩም እኮ። እወ፣ ኮሆስት ዘይኮነስ ሆስት እኮ እቲ ፓወር ሆስት እሞ ክገብረኪ ዶ ምናልባት? እስከ ሆስት ግበርያ ምናልባት። እወ። ሆስት ክገብረኪ እየ ሰላም። ንዓይ ኮሆስት ግበርኒ። ኦኬ። ያ። Am I host? Okay. ያ። ኮሆስት ሲ ወላ ሓንቲ ፓወር የብሉን። ስቲል ግን ከዓ ከምኡ ብለኒ ኣሎ። Really? Admin restrictions. Yeah, unable to send file due to admin restrictions. ስክሪን ሼር ክንገብሮ ንኽእል ዲና? ያ፣ why not? ነቲ ሰብ ከንብቦ ያ። ከንብቦ ምሽ? ስክሪን ሼር ክበል። ተሰዲዳትኩም ኣላ መስለኒ ብሓደ ሓውና፣ ክንረኣያ ኩላትና። ኣይ ንኣይ መፅሕን ኣሎ። ካልእ ሰብ ኦኬ፣ ኣብቲ ቻት እንድሕር ሰዲድዋ ኣብ ቻት ኣብ ኦኬ፣ ቻት ኣብ ሰዲድዋ። ቻት ተሰዲዳ ኣላ። ኦኬ። ያ። ኦኬ። ትረኣየና ኣላ። ያ፣ ቢንያም ሰዲድዋ ኣሎ። ኦኬ፣ ታንክ ዩ ቢኒ። Thank you. ያ፣ ትረአ ኣሎ ሕጂ። ኣንብብዋ፣ ከነንብባ ኢና ምሽ? እዋ። ኣብ ቻት ኣላ። ያ፣ መፅያት ኣላ ስክሪን። እወ፣ ሼር ገይራታ ኣላ ሰላም ከማን። መፅያ ኣላ። ዙም ኢን ከማን ትገብሩ ትኽእሉ ኢኹም። ኦኬ፣ በቃ ሕጂ ከነንብባ ንኽእል ኢና ኩላና። ኣንብቡልና ኣቶ ታደሰ ወይ ከነንብባ ዲና ተኽሊተይ? እወ እወ። ኦኬ። ሕጂ እንታይ ርኢ ዘለኹ? ከተንብብዋ ብግለ ከተንብዋ ፅቡቕ። ክልተ ሰባት ተንቢቦምለይ ራብሻ ንኸይፈጥር ክብል እየ ከምኡ ገይረዮ። ክልተ ሰባት እንተንቢቦምለይ ፅቡቕ ነይሩ። ሓረ ሓረ ሕራይ ሞ። እቶም ዝተረፍና ከዓ እቲ ፅሑፍ ኣብኡ ዘሎ ሕብርታት ገይረሉ ስለ ዘለኹ ኣብቶም ቃላት ነቶም ሕብርታት ርኢና ሕቶ ክሓትት እየ። ኦኬ፣ ኣቶ ታደሰ ተንብቡ ዋላ? ኣነ ኣንብብያ ድሓን። ማነ ከንብብ ሓንቲ እያ። ሳራ ኣብቲ ደገ ዝነበረ ኣረጊት መንበር ኮፍ ኢላ ሽኮር ዘይብላ ሻሂ ፊት እንዳበለት ነታ ትሃስስ ዝነበረት ፀሓይ ትጥምታ ነበረት። ዝሑል ንፋስ ንገጻ እንዳጸፍዓ እኳ እንተነበረ ነቲ ኣብ ምዕጉርታ ዝወረደ ንብዓት ግን ከንቅጾ ሓይሊ ኣይነበሮን። ዳንኤል ወዳ ካብዛ ዓለም ካብ ዝፍለ ድሮ ዓመቱ ኣሕሊፉ ነበረ። ፍሽኽታኡ ኣብ ውሽጣ ከም ቀዝሒ ስለ ዝተቐጀላ እያ ኣብ ዝኽሪ ወዳ ተዋሒጣ ንብዓታ ተውሕዝ ዝነበረት። እተን ጥዑም ዝሽትአን ዳንኤል ዝተኸለን ዕምባባታት ምስ ድምፂ ኣዕዋፍ ተሳንዩ ኣብ ቅድሚ ዓይና ስሙ ብምድማፅ ሕሹኽ ዝብላ ዘለዋ ከምስላ ቀስ ኢለን ይንቀሳቐሳ ነበራ። ሳራ ካብ ዝነበረቶ ብድድ ብምባል "ናፊቐካ ኣለኹ ወደይ።" ድምፃ እናተሰባበረ ሕሹኽ በለት እሞ ኣእዳዋ ናብተን ዕምባባ ለኣኸተን። ሽዑኡ ንሽዑ ኣዒንታ ውዑይ ንብዓት ናብተን ዕምባባታት ኣንጠባ። ሃንደበት ራሄል ጓላ ካንሸሎ ከፊታ "ማማ ከመይ ውዒልኪ?" ኢላ ናብኣ ቀረበት። ታንክ ዩ፣ ታንክ ዩ ኣልማዝ ሓፍተይ። ወልዳን ገለ ዓይነት ናይ ሓፂር ዛንታ ኣናብባ። እዛ ዛንታ ኣይተወደአትን፣ ገለ ነገር ክንብል ስለ ዝደለኹ እየ ኣምፅያ፣ ነዊሕ ክትከይድ ትኽእል ነይራ እያ ማለት እዩ። ሕጂ ኣብታ ዛንታ ሕብሪ ኣለዋ፣ ሓሙሽተ ዓይነት ሕብሪ ገይረለን ኣለኹ። ስለዚ ክልተ ሰባት ግዜ ንምቁጣብ ማለት እየ፣ ንምንታይ እየን እተን ሕብሪ ዘለወን ቃላት ፍሉያት ክኾና ክኢለን ካብታ ዛንታ ማለት እዩ። ክርኢ ደልየ ኣለኹ። ሽዑ እቲ ስቶሪ ቴሊንግ እንታይ እዩ፣ ብኸመይ ገርና ስቶሪ ክንነግር ንኽእል ከዓ ገለ ነገር ክንርኢ ኢና። ክልተ ሰባት እንተኽኢልኩም። ኤደን ኢዳ ሓፍ ኣቢላ ኣላ። ኤደን። ሰላሚና እታ ስክሪን ኣብልያ እሞ ክንሪኦ። ታንክ ዩ ሰላሚ፣ የቐንየልና። ተኽሊት። ሃይ ኤዱ። ምኽፋት ኣብይኪ ድዩ ኤደና? ኦኬ። ያ፣ ስለምንታይ ሕብሪ ጌርና ኣለና ይመስለኪ ኤደን ሓፍተይ? ኣይ ቲንክ ኤደን ኣቢላ ኣላ ምሾ። ኤደን ኢዳ ሓፍ ኣቢላ ነይራ እወ። ሚዩት ኣለኺ ኤደን። ሙና እውን ኢዳ ሓፍ ኣቢላ ኣላ። ሙና፣ ሚዩት ኣለኺ ሙና። እታ ናይ ኮሚኒኬሽን ዝበልናያ ነገር እያ ማለት እዩ። ኮሚኒኬሽን እንዳተባሃሃልና ከለና ክንምልስ ኣይከኣልናን። ስለዚ እዛ ዝበሃላ ዘለና ናይ ሎሚ መዓልቲ ፅቡቅ ኣይካየድን ማለት እዩ። ኤኒወይ ክንከይድ ኢና ናብቲ ዛንታ፣ ከንብባ ክፍትን እየ። ኩላትና ግን እተን ላይን ዘለዋ ክንሪአን ኣለና። መጀመርያ ግን እንታይ ክርኢ ደስ ክብለኒ እዩ፣ ስቶሪ ክንሃንፅ ከለና ልክዕ ከምቲ ናይ ሪቶሪክ ወይ ናይ ፓብሊክ ስፒኪንግ ዝበልናዮ ትራያንጉላር ሼፕ ኣለዎ። ዝኾነ ዛንታ ክንሃንፅ ከለና ብዘየገድስ ናይ ምንታይ፣ ልቢ ወለዳዊ ዛንታ ክኸውን ይኽእል እዩ፣ ሓቀኛ ዛንታ ክኸውን ይኽእል እዩ። ኩላትና ኣብዚ ዘለና እንዝክሮ ዓባይና ዝነገረትና ዛንታ፣ ኣቦና ዝነገረና ዛንታ፣ ኣቦ ሓጎና ዝነገረና ዛንታ ኣለዉ ክሳብ ሕጂ ክንደግሞም እንኽእል። ስለዚ ስለምንታይ ኢና ክንዝክሮም ክኢልና ኢልና ሓሲብና ንፈልጥ ዶ? ልክዕ ከምቲ ዓንተወይ ዝጠቐስናያ እንታይ ኢልካ ወይ እንታይ ጌርካ ዘይኮነ፣ እንታይ ጌርካ ዘይኮነሲ። ሃይ ተኽሊተይ፣ ሶሪ። ፕሊስ ፕሊስ ሚት ግበርዎ እባ ፕሊስ። ሃሎ፣ ስማዕ ኣሎ? ስማዕ ኣሎ ዶ? ኦኬ። ተኽሊተይ ኢዶም ኣልዒሎም ጸኒሖም፣ ኣነ እታ ሆስት ከይዳትኒ ጸኒሖም። ታንክ ዩ ኣልማዝ፣ ታንክ ዩ። ከነብሎም ነቲ እሺ እሺ፣ ጽቡቕ። እተን ሕብሪ ንምንታይ? ሕራይ ኤደን፣ እስከ ኤደን ዋላ እንተ ኢላ ኤዱ እንድሕር ቀልጥፍ ኢልኪ። ኦኬ፣ ከመይ ኣምሲኹም? መጀመርያ ደስ ዝብል ጸኒሑ ትምህርቲ። እንታይ እዩ ነቲ ክትምህረና ዝጸናሕካ ናይ ትረኻ ኣብተን ከለር ዝገበርካለን እቲ ቶን ይቀያየር እዩ። ከምኣ ተረዲኣትኒ። ታንክ ዩ ታንክ ዩ። ኣይ ቲንክ ሳባ ኢኺ መስለኒ፣ ቀኒለይ። ሕጂ ሓደ ሰብ እውን ኢዱ ደው ዘበለ ኣሎ። ክልተ ኣለዉ። እሺ። ኣይፎንን ይርጋን ኣለዉ። ኦኬ፣ ክልቲኦም ኣይፎን ጌርካ ዘለኻ ይርጋ፣ ይርጋ መጀመርያ ፕሊዝ። ከመይ ኣምሲኹም? ሃይ ይርጋ። መርሓባ። ከየንውሕ ዘረባ ኣብተን ነጥቢ ከመፅሲ ኣነ ከዓ እተን ነጥብታት ሰንስ ገለፅቲ እየን። እታ ሻሂ ነቲ ናይ ሻሂ ናይ ሙቐትን ዛሕልን፣ እታ ፀሓይ ነቲ ብርሃን ትገልፅ። እታ ሳልሰይቲ እንታይ እያ ነይራ? ረሲዐ ነዊሕኒ። ሓንቲ እታ ንፋስ ነይራ፣ ነቲ ኩነታት ትገልፅ ኣላ፣ ነቲ ስምዒት ናይታ ሰበይቲ። ኩለን ግን ሕጂ ከይሓዝኩወን ረሲዐን። I'm sorry፣ ግን ነቲ ስምዒት እያ ትገልጽ ይብል ኣነ። Thank you, thank you, thank you ወልጋ። ብጣዕሚ እቲያ መልሲ ኣምፂኽለይ ኣለኺ። Thank you. እሰያ ናይ ብሓቂ የመስግን። ብጣዕሚ ደስ ኢሉኒ ሓቂ ሓይሽ። ኣብ ብዙሕ ነገር ይሓታ ነይረ እዚኣ፣ ኣይ ገለ ነገር ይተናኽፍዎ እዮም፣ ብዙሕ ክትምለሰለይ ኣይከኣለትን። ናብቲ ስቶሪ ቴሊንግ ክንሃንፅ ከመይ ገርና ንሃንፆ ዝብል ክንዛረብ እሞ ሽዑ ንምንታይ እተን ሕብሪ ከምኡ ተገይረን ከዓ ኣነ ምስ ነበብክወን፣ ይርጋታ ፅሕፍቲ ስለ ዘይሓዘታ ፅቡቅ ገይረ ክገልፃ እምበር፣ መሊሳታ እያ ወይ ነጊራትና እያ ማለት እዩ። ኣብዚ ስቶሪ ቴሊንግ ንምንታይ እዩ መፅኡ ኣብዚ ኮሚኒኬሽን እንተ ኢልና፣ ንኣብነት ንሕና ንደቅና ዛንታ ክንነግሮም እንተኮይንና ወይ ኣተዓባብያና ክነዘንትወሎም እንተኮይንና ፊል ክገብርዎ ክኽእሉ ኣለዎም። ከነሰልችዎም ክንክእል የብልናን። ስለዚ ከነሰልችዎም ከም ዘይብልና እንድሕር ፈሊጥና እንታይ ከ ክንገብር ኣለና? ዝነገርናዮም ዛንታ ከምዚ ኣዴና ወይ ኣቦና ኣባሓጎና ዓባይና ነጊሮምና እናበልና እንዘንትዎ ዘለና ዛንታታት እንታይ ኢና ክንገብር ዘለና? መጀመርያ ስቶሪ ክህነፅ ከሎ ኩሉ ነገር ኣብዚ ዓለም መጀመርያ ከም ዘለዎ መወዳእታ ከ ኣለዎ። ስቶሪ ክህነፅ ከሎ ከዓ መጀመርያ ከም ዘለዎ ከዓ መወዳእታ ኣለዎ። ክንጅምር ከለና ኣብቲ ኤክስፖዚሽን ወይ ከዓ ቢግኒንግ ዝበሃል ነገራት ነቲ እንሃንፆ ዘለና ዛንታ ወይ ነቲ እንነግሮ ዘለና ሰብ ባክግራውንድ ናይታ ዛንታ ክንነግሮ ክንክእል ኣለና። ንኣብነት ብዛዕባ ሓንቲ ጓል ንዕልል እንተሃሊና መጀመርያ እታ ጓል መን እያ ክነላልዮ ክንክእል ኣለና። እቲ ቦታ ኣበይ እዩ ክነላልዮ ክንክእል ኣለና። እቲ ግዜ መዓዝ እዩ ከነርእዮ ክንክእል ኣለና። ነቲ ኣንባባይ ወይ ነቲ ተዓዛባይ ወይ ከዓ ነቲ ሰማዓይ ፎሎ ክገብረና እንተሕር ኮይኑ ብዛዕባ ራሄል ትበሃል ሰብ ነላልዮ ዛንታ ንሰርሕ እንተሃሊና እታ ራሄል ትበሃል ኣብዚ እቲ ፅባቐያ እቲ መልክዓ እቲ ካልእ ካልእ ክንገልፀሉ ክንክእል ኣለና። ዋላ እውን ንኣብነት እዚ ኩሉ ኣይኩድሰይ መብዛሕትና ብሊብያ ጌርና ኢና መፂና። ዘሕለፍናዮ ሽግር ዘሕለፍናዮ መከራ ብምሉኡ ኣናግራ ዛንታ ዘይንፈልጥ እንድሕር ኮይና ንሓደ ሰብ ከስሕቆ ክእል እዩ። ኣናግራ ዛንታ ንነግር እንተኮይንና ግን ከብክዮ ይኽእል እዩ። ምክንያቱ መብዛሕትና ኣብዚ ዘለና መዓት ሽግርን መከራን ዕድል ኣይገበርናን ዘጓነፈና ሰባት ኢና። ስለዚ ኣብዚ ቢግኒንግ ዝበሃል ነገር እቲ ህንፀተ ዛንታ ኣብዚ ክንጅምሮ ይግባእ። ህንፀተ ዛንታ ኣብዚ ምስ ጀመርናዮ እቲ ኮንፍሊክት ክፍጠር ኣለዎ። ኣብዚ ኣነ ካብ ኤርትራ ክወፅእ ከለኹ ምንጋር እንድሕር ጀሚረ ካበይ ወፂኤ ከመይ ነይረ ክነግሮ እንድሕር ኮይነ ንሓደ ሰብ ዘን እቲ ዝመፀኒ ዘሎ መከራ could be ኮንፍሊክት ክኸውን ይኽእል እዩ። ናባይ ገፁ ዝመፅእ መከራ እውን ክኸውን ይኽእል እዩ። ኣብ መንጎ ክልተ ሰባት ዘጋጠመ ግርጭት እውን ክኸውን ይኽእል እዩ። ኣብዚ ትራያንጉላር ሸፕ ኣብዚ ከምፅኦ ክኽእል ኣለኒ። ሽዑ እቲ ራይዚንግ ኣክሽን ዝበሃል እዚ ዘሎ ግርጭት ኣዝዩ ክብርትዕ ይኽእል ኣለዎ። ካብቲ ጀሚርዎ ዝነበረ ግርጭት እቲ ናይ ላክ ኦፍ ኮሚኒኬሽን ዝበልናዮ እሱ ስለ ዘጋጠሞ እውን ክኸውን ይኽእል እዩ። ወይ እውን ከምዚ ንሕና ዝመፀናዮ መንገዲ ኣካይዳናስ እንዳበርትዐ እንዳበርትዐ እንዳኸፍአ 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 እዩ መፅኡ መስለኒ። ስለዚ ክንጅምር ከለና ካብቲ ዓድና ክንወፅእ ከለና መከራ እንዳረኸበና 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 እዩ ከይዱ። ኣብዚ ራይዚንግ ኣክሽን ምስ በፃሕና ክላይሜክስ ኣሎ። ኣብዚ ጫፍ ኣዝዩ ዘሕዝን፣ ኣዝዩ ዘንብዕ፣ ኣዝዩ ዘሰንትን ነገር። ስለዚ እዚ ክላይሜክስ እዚ ከዓ ፋሊንግ ኣክሽን ይገብር። ከምዚ ብዚ ራይዚንግ ኣክሽን ጌርናዮ ዝነበርና እቲ ዛንታ ኣብቲ ጫፍ ናይ ጭካነ፣ ጫፍ ናይ ምሕዛን፣ ናይ ስምዒት፣ ናይ ካልን ካልን ምስ ኣብፃሕናዮ፣ ከምቲ መጀመርያ ዝበልክዎ ዝኾነ ነገር ኣብዚ ዓለም ከም መጀመርቱ መወዳእታ ኣለዎ። ልክዕ ከምቲ ጉዕዞና ዝጀመርናዮ መወዳእቱ ከዓ ኣብ ዘለናዮ ሃገር ዓሊብና ሰትል ጌርና ማለት እዩ። እዚ ዛንታ እዚ ከዓ ኣብዚ ጫፍ ምስ በፅሐ እቲ ፋሊንግ ኣክሽን ዝበሃል ኣሎ። ግን ኣብቲ መወዳእታ ሪዞሉሽን ወይ ከዓ ኤንድ ኦፍ ስቶሪ ንገብር። እዚ ሪዞሉሽን እዚ ብኸመይ ክውዳእ ይኽእል? ዕድል ክንገብር ብኮሜዲ ወዲእና። ኩሉ መከራ ናይ ሊብያ፣ ኩሉ መከራ ናይ ሳሃራ፣ ናይ ባሕሪ፣ ካልእን ካልእን ኣሕዋትና ብዙሕ መከራን ሽግርን ሓሊፎም ህይወቶም ግን ብሓጎስ፣ ብሰናይ፣ ብፍስሃ ተወዲኣ ተዛዚማ ኣብ ዘለዉ ማለት እዩ። ኣዝዮም እንፈትዎም ኣሕዋትና፣ ኣዕሩኽትና፣ መሓዙትና፣ ካልእን ካልእን ህፃውንቲ ከዓ ህይወቶም ብትራጀዲ ኣብ ሊብያን ኣብ ባሕርን ተዛዚሙ ማለት እዩ። ስለዚ እንፈጥሮ ኩሉ ዛንታ ከም መጀመሪኡ መወዳእትኡ ኣለዎ። ክውድእ ከሎ ግን ትራጀዲ ክውድእ ይኽእል፣ ኮሜዲ ክውድእ ይኽእል እዩ። ስለዚ ዝኾነ ዛንታ ክንሃንፅ ከለና ወይ ዝኾነ ዛዕባ ከነዕልል ከለና ንደቅና ድዩ ወይ ምስ ሰባት ድዩ ከምዚ ዓይነት ሕጊ ናይ ስቶሪ ቴሊንግ ትራያንጉላር ሼፕ ክንጥቀም ንእግረ መንገዲ ክሕብር ፈቱ ማለት እዩ። ኣብታ ዛንታ እንተርኢናያ እንታይ እያ ትብል? ኣብዛ ሞባይለይ ከንብባ ክፍትን እየ። ኣብታ ኣብ ደገ ዝነበረ ኣረጊት መንበር ኮፍ ኢላ ሽኮር ዘይብላ ሻሂ ፊት እንዳበለት ነታ ትሃስስ ዝነበረት ፀሓይ ትጥምታ ነበረት። ዝሑል ንፋስ ንገጻ ይጸፍዓ እኳ እንተነበረ ነቲ ኣብ ምዕጉርታ ዝወረደ ንብዓት ግን ከንቅጾ ሓይሊ ኣይነበሮን። ዳንኤል ወዳ ካብዛ ዓለም ካብ ዝፍለ ድሮ ዓመቱ ሓሊፉ ነበረ። ፍሽኽትኡ ኣብ ውሽጣ ከም ቀጽሒ ስለ ዝተቐጀላያ ኣብ ዝኽሪ ወዳ ተዋሒጣ ንብዓታ ተውሕዝ ዝነበረት። እተን ጥዑም ዝሽትአን ዳንኤል ዝተኸለን ዕምባባታት ምስ ድምፂ ኣዕዋፍ ተሰንየን ኣብ ቅድሚ ዓይና ስሙ ብምድማፅ ሕሹኽ ዝብልኣ ዘለዋ ክመስላ ቀስ ኢለን ይንቀሳቐሳ ነበራ። ሳራ ካብ ዝነበረቶ ብድድ ብምባል ናፊቐካ ኣለኹ ወደይ። ድምፃ እናተሰባበረ ሕሹኽ በለት እሞ ኣእዳዋ ናብተን ዕምባባ ለኣኸት። ሽዑ ንሽዑ ኣዒንታ ውዑይ ንብዓት ናብተን ዕምባባታት ኣንጠባ። ሃንደበት ራሄል ጓላ ካንሸላ ከፊታ ማማ ከመይ ውዒልኪ ኢላ ናብኣ ቀረበት። እዚ ስቶሪ እዚ ሓደ ጸሓፋይ ወይ ሓደ ኣዘንታዊ ከይተረዳእና ዘረድአና ነገር ኣሎ። ከይተረዳእና ኣብ ስምዒት ዘእትወና ነገር ዝፈጥሮ ሓይሊ ኣሎ። እቶም ነገርቲ ዝፈጥርዎ ሓይሊ ኣሎ። ከመይ እንተኢልና፣ ቴንክ ዩ ይርጋ ሓፍተይ። እዘን ጌርናዮ ዘለና ኣብዚ ሓደ ሽኮር ዘይብላ ኢልና ኣለና፣ ሃስስ ዝነበረ ፀሓይ ኢልና ኣለና፣ ዝሑል ንፋስ ኢልና ኣለና፣ እተን ጥዑም ዝሽትአን ኢልና ኣለና፣ ድምፂ ኣዕዋፍ ኢልና ኣለና። ሓደ ኣዘንታዊ ወይ ሓደ ዛንታ ዝፅሕፍ ሰብ ንሓሙሽተ ህዋሳት ናይ ነፍስና ክቆፃፀረና ክኽእል ኣለዎ። በዞም ሓሙሽተ ህዋሳት ናይ ነፍስና እንድሕር ተቆፃፂርና እቲ ዛንታ እቲ ዘንበብናዮ ስቶሪ ክንርስዖ ኣይንኽእልን። ንኣብነት ኣብዚ ሽኮር ዘይብላ እንተኢልና እታ ሰበይቲ ክትሰቲ ከላ ብመልሓስና ናይ ምስትምቓር ህዋሳትና ሽኮር ከም ዘይብላ ኣብ ኣእምሮና ገለ ነገር ንቐርፅ ኣለና። ንቐርፅ ከም ዘለና ግን ይርድአና የለን። ሃስስ ዝነበረ ፀሓይ እንተኢልና ሓንቲ ካብቲ ሓሙሽተ ህዋሳትና እታ ሰበይቲ ትርኢ ኣላ። ብናይ ርእየታ ነታ ፀሓይ እንታይ ዓይነት ምስሊ ንፈጥር ኣለና። ዝሑል ንፋስ እንተኢልና ብቆርበትና ወይ ብምድህሳስ ኣብቲ ሽዑ ግዜ ዝነበረ ዝሑል ንፋስ ብርቱዕ ንፋስ ምንባሩ ይሕብረና ኣሎ። ዘን ኣብዚ እተን ጥዑም ዝሽትአን እንተኢልና ከዓ ብናይ ምሽታት ህዋስና ኣብቲ ከባቢኣ ዝነበረ ጥዑም ሽታ ዕምባባታት እቲ ወዳ ዝተኸሎ ነገር ክንደይ ደስ ዝብል ዕምባባ ምንባሩ ምስ ወዳ ኮይና ኮፍ ኢላ እንተስተማቕሮስ ክንደይ ደስ ምበለ ኢልና ክንሓስብ ይገብረና ማለት እዩ። ድምፂ ኣዕዋፍ ከዓ ንምስማዕ ህዋሳትና ከዓ ተቆፃፂሩ ኣሎ። ንናይ ምስማዕ ህዋሳትና ድምፂ ኣዕዋፍ ምንባረን ነቲ ሃዋህው ክንፈጥሮ ክኢልና። ስለዚ ንዝኾነ ይኹን ሰብ ሓፂር ዛንታ ክንፈጥር ከለና ልቢ ወለዳዊ ሓፂር ዛንታ ክኸውን ይኽእል እዩ፣ ወይ እውን ዛንታ ወይ ዕላል ክንነግር እንከለና ነዞም ነገራት እዚኦም ከነስተብህለሎም ክንክእል ኣለና። ከነዕልል ከለና ኣብ ሰሃራ ዝነበረ ደረቕ ንፋስ፣ ኣብ ሰሃራ ዝነበረ ፀሓይ፣ ኣብ ሰሃራ ዝነበረ ፅምኢ፣ ኣብ ሰሃራ ዝነበረ ግፍዒ፣ ኣብ ሰሃራ ዝነበረ ቃንዛ፣ ኣብ ሰሃራ ዝነበረ መከራ በዞም ሓሙሽተ ህዋሳትና ዳህሲሱ ክርዳእ ከም ዘለዎ ነቲ ሰብ ክንነግሮ ክንክእል ኣለና። ኣንለስ ከምዚ እንተገይርና ግን ዛንታና መስሓቅ ይኸውን። ወይ ከዓ ንሓደ ወድና ንህፃን ቆልዓ ወዲ 10፣ 12 ዋዒ ክኸውን ይኽእል እዩ። እንነግሮ ዛንታ ህዋሳቱ ተዘይተቋፂርናዮ ኣሰልቻዊ ዛንታ ክንነግሮ ንኽእል ኢና። እቲ ዘዕለልናዮ ዛንታ እውን ድሕሪ ወርሒ ሓቲትናዮ ክምልሰልና እውን ኣይክእልን። እቲ ከመይ ስምዒት ፈጢርካሎም ዝብል ዝበልናዮ ዓንተቦ ኣብዚ ከዓ ሰርሕ እዩ። ክሳብ ክንደይ ኣብ ስምዒት የእቲኻዮም ኣለኻ? ሓዚንካዮም ዲኻ? ሓጒስካዮም ዲኻ? ሓሪቕካዮም ዲኻ? ኣብ ዛንታታት ተሪኢኹሞ ሓደ ሓደ ግዜ ንምንታይ ንክስቶ ቀቲልካዮ ኢሎም ምስ ፀሓፍቲ ዝበኣሱ ሰባት፣ ንምንታይ ክስቶ ምስ ክስቶ ዘይራኸብካዮም ኢሎም ምስ ፀሓፍቲ ዝፀራረፉ ኣለዉ። ኣብ ፊልምታት እንተሪእናዮም ከምኡ ማለት። ስለዚ እቲ ሓይሊ ፀሓፋይ እዩ። ስለዚ ንሕና ከዓ ኮሚኒኬሽን ክንመሃር እንከለና ወይ ክንበሃል እንከለና ዛንታ ኣብ ምዝንታው ሓያላት ክንከውን ኣለና። ነቲ እንነግሮ ሰብ ሓሙሽተ ክፋል ህዋሳቱ ክንቆፃፀሮ ኣለና። እሱ ከም ዝተቆፃፀርናዮ ወይ ከዓ ብኡ ሒዝናዮ ከም ዘለና ይርድኦ የለን፣ ግን ከዓ እታ ዛንታ ንክርድኦ ሓይሊ ንፈጥር ኣለና። እንዳወዳእና ኢና። ይቕሬታ ነዊሕ ግዜ ሒዘኩም መስለኒ። Point to carry home። ኣብዚ ኮሚኒኬሽን ንገዛና ሒዝናዮ ንኸይድ እንታይ እዩ? ፕሊስ፣ ከምቲ ዓንተቦይ ዝበልናዮ ሰባት መደረ ከስምዑ ወይ ገለ ነገር ክብሉ እንከለዉ እቲ ኦዲየንስ ናቶም ሓደ ነገር ሒዝሎም ክኸይድ ይደሊ እዩ። ከምዚ ናይ ማርቲን ሉተር ኪንግ ጁኒየር ዝበልናዮ "I have a dream, I have a dream, I have a dream, I have a dream, a lot of time I have a dream, I have a dream" እዩ። ሰባት ካብ ዝኾነ ነገር እዛ "I have a dream" እዚኣ፣ ነዛ ስፒች እዚኣ ይጥቀሙላ ማለት እዩ። ስለዚ ናይ ሎም መዓልቲ ዝነበረና ፅንሒት እንታይ ኢና ሒዝና ክንከይድ? Know what you want to say and why። ኣብ ዝኾነ ነገር እንገብሮ ዝበሃል ስለ ዘለና ደኣ ክንብል ኣለና እምበር ክንብል ስለ ዘለና ክንብል የብልና። ወይ ዝዝረብ ስለ ዘለና ደኣ ክንዛረብ ኣለና እምበር ክንዛረብ ስለ ዘለና ክንዛረብ የብልና። ምክንያቱ እቲ ንዛረቦ ዘረባ ስለምንታይ ንዛረቦ ኣለና? እቲ ንዛረቦ ቋንቋ ወይ እቲ ንዛረቦ ሓሳብ ኣበየናይ ንዛረቦ ኣለና? መዓስ ንዛረቦ ኣለና? ከነስተብህለሉ ይግባእ። ሓደ ሓደ ግዜ እንታይ ትብል ዘይኮነሲ ብኸመይ ትብል። ሓደ ሓደ ግዜ እውን ኣይኮነን፣ ኩሉ ግዜ ነገራት እንታይ ትብል ዘይኮነስ ብኸመይ ኢኻ ትብሎ ኣዝዮም ኣዝዮም ኣገደስቲ እዮም። እቲ ናይ ምስማዕ ዝበልናዮ ኣዚና ሰማዕቲ ክንከውን ክንክእል ኣለና። ንሓደ ዝዓደምናዮ ንገለ ነገር ኢልና፣ ንገለ ነገር ክንረብሕ ኢልና፣ ካብኡ ክንመሃር ኢልና እንድሕር ነታ ዘላትና ግዜ ባዕልና ተቋፃፂርናዮ እቲ ንሕና ዘለና ኢና ንህቦ ዘለና እምበር ንዘለና ንውስኽ የለና። ስለዚ እቲ ናይ ምስማዕ ባህርና ከምቲ መፅሓፋዊ ቅዱሳዊ ሓቂ ዝነገረና እውን ኣብ ምስማዕ ሓያላት ክንከውን ይግባእ። Reach understanding, agreement or consensus። ክንረዳዳእ ከዓ ይግባእ። ኣብ ዘለና ዕላል፣ ኣብ ዘለና ግዜ ገለ ነገር ርድኢት ሒዝና ክንከይድ ይግባእ። ስለ ምህላው ዲና ኣብቲ ዘተ ዘለና ወይስ ስለ ምርዳእ ኢና ወይ ንክንርዳእ ኢልና ኣብኡ ኮፍ ኢልና ዘለና ከነስተብህል ይግባእ። ስለዚ ኣብዚ እቲ እንታይ ትብል ዝብል ነገር ኣብቲ ንዋይ ረሲዐያ ነይረ። ሰባት ኔጌቲቭ ቃላት ይዛረቡ። ነቶም ኔጌቲቭ ብኔጌቲቭ ፖዚቲቭ ይቕይርዎ። ልክዕ ከምዚ ናይ ማትስ ማይናስ ታይምስ ማይናስ ተይናስ ፖዚቲቭ ይመፀና። ስለዚ እንታይ እዩ? ኣብ ክንዲ ድኻ ኣይከውን እየ ንብል ሃብታም ክኸውን እየ። ኣብ ክንዲ ኣይጠምን እየ ንብል ፀጋባ ክኸውን እየ። ኣብ ክንዲ ንደቀይ ሕማቓት ገይረ ኣይዕብዮም እየ ንብል፣ እቲ ሕማቕ ዝብል ቃል ዋላ እኳ በቲ ኣይዕብዮም እየ ዝብል ዘሎ ኔጌቲቭ ቃል ፖዚቲቭ ይቅየር እንተሃለወ ንፉዓት ገይረ ክዕብዮም እየ። ኣእምሮና ኩሉ ግዜ ዝሃብናዮ እዩ ዘስተንትን። ነቶም ኣይገብሮምን እየ፣ ድኻ ኣይከውን እየ፣ ነታ ኣይከውን እየ ዘይኮነ ዘስተብህለላ ነታ ድኻ ትብል ቃል እዩ ሞር ሓይሊ ገይሩ ዝወስዳ። ስለዚ ኣብ ክንዲ ድኻ ኣይከውን እየ ምባል ሃብታም ክኸውን እዩ። ኣብ ክንዲ ድኹም ኣይከውን እየ ምባል ፓወርፉል ክኸውን እዩ፣ ሓያል ክኸውን እዩ። ስለዚ ትግርኛ ምናልባት ኣብዚ ሎሚ ግዜ ሃብታም ቋንቋ ኣለና፣ ንኩሉ ነገር ዝገልፅ ቋንቋ ኣለና። ሓደ ሓደ ግዜ ሓሪቕ እየ ኣነ፣ ቋንቋ ንፍቕሪ ኣይገልፅን እዩ፣ ቋንቋና ናይ ፍቕሪ ቋንቋ ኣይኮነን ተሪር ገለ ክብሉ ከለዉ ወይ ብካልእ ቋንቋ ክጥቀሙ ከለዉ ደስ ኣይብለንን። ምክንያቱ ከም ቋንቋና ሃብታም ቋንቋ የለን፣ ግን ድኻ ተዛራባይ ግን ኣለዎ። ሕጂ ይፈልጦን እዩ። ንዘይትፈልጦ ቋንቋ ከዓ ሃብታምን ድኻን ኢልካ ክትመዝኖ ወይ እውን ክትፈርዶ ኣይትኽእልን። ንበዓልቲ ቤትካ ኣብ ክንዲ ብኣምሓርኛ እትዛረባ ብትግርኛ ደይ ትብላ። እቶም ብምሉኦም ብኣምሓርኛ ዘለዉ እትዛረባ ቃላት ብትግርኛ ኣለዉ። ኣብ ክንደየናይ መዓር ምባል ናተይ መዓር እንተልካያ እንታይ ሽግር ኣለዎ? ስለዚ ናይ ሎመዓልቲ ትምህርትና ከምዚ እዩ ክመስል፣ ወይ እውን ሶሪ፣ ናይ ሎመዓልቲ ምበሃሃልና ሓፈሻዊ እቲ communication is the key for everything. Communication is the key. ናይ ኮሚኒኬሽን ክእለት እንተ ደይብልና ምስ ማንም ሰብ ክንሰርሕ ኣይንኽእልና፣ ምስ ማንም ሰብ ክንረዳዳእ ኣይንኽእልና፣ ምስ ማንም ሰብ ናብራ እውን ክንገብር ኣይንኽእልና። ምክንያቱ እቲ ኮሚኒኬሽን ኣዝዩ ኣገዳሲ ነገር እዩ። ዘለና ሓሳብ ንበዓልቲ ቤተይ ዘለኒ ፍቕሪ ብልሳነይ ክገልፀላ እንተዘይክኢለ ኣብ ኣእምሮይ ኩንታል ዝኸውን ፍቕሪ እንድሕር ከዚነዮ ብኸመይ ክትፈልጠኒ ትኽእል? ብዋላ ሓደ መነፅር ክትፈልጠኒ ክትክእል ኣይትኽእልን። ነዞም ዘለዉኒ ከዓ ብኸመይ ይብሎም ከዓ ክርዳእ ክኽእል ኣለኒ። ስለቲ ዝሃብኩምኒ ግዜ ብልቢ የመስግነኩም። ኣብዚ ዘለኹም ኩላትኩም ኣያታተይ፣ ዶክተራት፣ ፕሮፌሰራት፣ ካልእ ኣሕዋተይ፣ ዓርኩተይ፣ መሓዙተይ፣ ስለዚ ገለ ክብለና ይኽእል እዩ። ኣትሊስት ዋላ ሓንቲ ክልተ ነጥቢ ሒዝና ክንከይድ ንኽእል ኢና ኢልኩም ግዜኹም ዝሃብኩምኒ ናይ ብልቢ ከመስግነኩም እደሊ። ተስፋ ገብር ከዓ ገለ ነገር ሒዝኩም ክትህልዉ። በዚ ወዲአ ኣለኹ። ናይ ሎሚ መዓልቲ ጽንሖትና ዝመስል ዝኾነ ሕቶ፣ ርእይቶ፣ ክግበር ዘለዎ ነገር ካባኹም ክሰምዐ፣ ዝተጋገኽዎ ነገር እንተልዩ ክትእርሙኒ፣ ክትዓርቁለይ ዘይኮነስ ክትእርሙኒ፣ ገለ ወይ እውን እዚ እንተትገብር ትብልዎ ምኽርን ዝኾነ ኣድቫይስ እንተልይኩም ከዓ ብቴሌፎን ክትድውሉለይ ትኽእሉ ኢኹም። ኣልማዝ ክትህበኩም ትኽእል እያ ቴሌፎነይ። ስለዚ ስለ ግዜኹም ብልቢ እየ ዘመስግን። ኤኒ ኮስችን ዝኾነ እንተልዩ ክሰምዕ ናባኹም ገድፎ። Thank you ኣልማዝ።